ንዓኺ ካብ ኣኽራን ትዝታ ካብቲ ጽኑዕ ዕርደይ ናይ ጭቁናት ዋልታ ካንድዩ ኣኺሉኪ እናበልኩ ገና ራሕሪሕክዮ ኸድኪ ሽሻይ ናይ ፍቕርና። እቲ ግርማኺ ውቁብ ቁመናኺ ዘቃልሑ ምሩጻት ቃላትኪ እቲ ጽንዓትኪ። ሰላም ሰላም ዝተፈተኹም ተኸታተልቲ EMN፣ ከመይ ቀኒኹም? መቸስ ከም ዝትከታተልዎ ዘለኹም በብእዋኑ ኣብ ዝተፈላለዩ ኩርናዓት ዘተኮሩ፣ ማለት ኣብ ታሪኻዊ፣ ማሕበራዊ፣ ኣብ ፍቕራውን ስነ ጥበባውን ትሕዝቶታት ዝሓዘሉ ዝተፈላለዩ መደባት በብግዚኡ ናባኻትኩም ነብል ከም ዘለና ባዕልኻትኩም ትከታተልዎ ኣለኹም። ንሎሚ ድማ ተኸታተልቲ EMN ሓደ ፍሉይ ዝበለ ዛዕባ ኢና ሒዝናልኩም ቀሪብና ዘለና። ኣብ ዝተፈላለዩ ኩርናዓት ሓንቲ ስድራ ኣብ ስነ ጥበብ ተተኩር ብምሉእ ኣላ፣ ኣብ ስፖርት ተተኩር ብምሉእ ኣላ፣ ኣብ ናይ ታሪኽ ፍጻሜታት ድማ ተተኩር ብምሉእ ኣታ ስድራ ኣላ። ናይ ትምህርቲ እንተኾይኑ እውን ኩላ እታ ስድራ ኣብ ትምህርቲ ብብልጫታት ወይ ብዲግሪታት ዘጌጸት እንተኾይና እታ ስድራ እውን ከምኡ ትኸውን። ንሎሚ ድማ ሓንቲ ምልእቲ ስድራ ኣብ ስነ ጥበብ ዝጠሓለት ኢና ሒዝናልኩም ቀሪብና ዘለና። ኩላ እታ ስድራ ኣብ ስነ ጥበብ ተዋፊራ፣ ኩላ እታ ስድራ ንስለ ክብሪ ሃገር ተዋፊራ፣ ኩላ እታ ስድራ ሰንኪላ፣ ገለ ተሰዊኣ፣ ገለ ሓመድ ተቐቢራ። ዝገርም እዩ ተኸታተልቲ EMN። ርዝነት ፍሉይነት ታሪኽና፣ ታሪኽ ሃገር ኤርትራ ከምዚ ንወዲ ከምዚ ዝተተኽተኸ ሓደ ሓያል ናብ ዝኽርታት ዝመልስ ፍጻሜ ናይ ታሪኽና እዩ። ንሎሚ ካብ ሰረት ናይዚ ዝተጠቕሰ ፍጻሜ ከይወጻና ምልእቲ ስድራ ኣብ ስነ ጥበብ ዝሓንበሰት ሒዝናልኩም መጺና ኣለና። ምስኡ ድማ ፍጻሜታት ናይ ታሪኽ እውን ዝተተኽተኸት እያ እዛ ስድራ እዚኣ። ንሕጂ መን እዩ ጋሻና ባዕሉ ምሉእ ስሙ ብምጥቃስ ከእትወና እዩ ናብቲ ዕላል። ኣጋይሽና ፈለማ እንቋዕ ደሓን መጻኹም። ዕላልና ክንጅምር ምሉእ ስምኩም ፈለማ። ኣነ ተወልደ የማነ ተኽለማርያም እበሃል። ካልኣይትኻ? ሃይማኖት ኢያብ ደበሳይ ይበሃል። ጽቡቕ። እሞ ተኸታተልቲ EMN ከምዚ ኣንክስ ኣቢልናኩም ዘለና ሕጂ ኩላ ስድራ ኣብ ስነ ጥበብ ምስ ተዋፈረት ኢና ዕላል ከነካይድ። ተወልደ የማነ ተኽለማርያም እበሃል። ስለዚ እታ ስድራ ካብ ኣቦኦም ጀሚርካ ኩላ እታ ስድራ ኣብ ስነ ጥበብ ተዋፊራ ኣብቲ ዝካየድ ዝነበረ ሓርነታዊ ቃልስና ድማ ዓቢ ኣስተዋጽኦ ዝገበረት ስድራ ቤት እያ። ናባኻ ክምለስ ተወልደ፣ ከመይ እዩ እዚ ሰረት እዚ? ከመይ እዩ እዚ ምስጢር እዚ? መጀመርያ እቲ ኩሉ ዕላል ንእንዳ የማነ ተኽለማርያም ዘተኮረ፣ ንስድራ ቤት እንዳ የማነ ተኽለማርያም ዘተኮረ ስለ ዝኾነ፣ ብዛዕባኦም ምልላይ ኣገዳሲ ይመስለኒ። የማነ ተኽለማርያም ይበሃል ኣቦይ፣ ኣደይ ከኣ ሃና ዑቕባገርግሽ ትበሃል። የማነ ተኽለማርያም ሸቃላይ እዩ። ሸቃላይ ማለት ኣውቲስታ እዩ። ኣውቲስታ ኮይኑ እዩ ኣዕብዩና ማለት እዩ። ኣተዓባብያና ንዝምልከት ከኣ ከረን ክሳብ ዓሊ ግድር ይዝርጋሕ ማለት እዩ። ምኽንያቱ ኣቦና ሰራሕተኛ ናይ ባላተሮ እዩ ነይሩ። ኣብቲ እዋንቲ ፖክሌን ዝበሃላ መካይን ነይረን፣ ናተን ኣውቲስታ እዮም ነይሮም፣ ንሱን ሓውን እዮም ዝዝውርወን። ብኡ መሰረት ከኣ ባላተሮ ሒዝዎም ንዓሊ ግድር ይኸይድ። ስለዚ ተሰነይ እና ሓንሳብ ከኣ ዓሊ ግድር ኢና እንዳነበርና ዓቢና። ስለዚ ካብ መበቆልና ከረን ይኹን እምበር፣ ክሳብ ዓሊ ግድር ዝዝርጋሕ ይኸውን። ስለዚ ኣቦና ሸቃላይ እዩ፣ ሃና ዑቕባገርግሽ ከኣ በዓልቲ ቤት ኣቶ የማነ ተኽለማርያም እያ ማለት እዩ። እሶም ከኣ ንዓይ፣ ንተወልደ የማነ፣ ንሃብቶም የማነ፣ ትብለጽ የማነ፣ ወልደኣብ የማነ፣ ተኽላይ የማነ፣ ኣባዲት የማነ፣ መሓሪ የማነ ወሊዶምና ማለት እዩ። ከምዚ ኢሉ እዩ። ብድሕሪኡ ካብ እንዳ የማነ ማለት ባህርያቶም ሓፋሽ፣ ለጋሳት ኮይኖም ፖለቲከኛታት እንኮላይ ኮይኖም እዮም ዝዓብዩ። ዋላ ኣተዓባብያና ምዕራብ ይኹን እምበር፣ ምስ ኣብ ከበሳ ዝነበረ ውድብ ዝያዳ ዝተኣሳሰረ ህይወት ስለ ዝነበሮም፣ ዋላ ኣብኡ ይኹኑ ከም ሓፋሽ ውድባት ኮይኖም እዮም ዘገልግሉ ነይሮም ማለት እዩ። ስለዚ ብኸምዚ ኣገባብ እንኮላይ ተቓለስቲ ኮይኖም ክሳዕ መጨረሻ ከኣ ናጽነት ጸኒሖም ማለት እዩ። ድሕሪኡ ዝቐጸለ መስርሕ ከ እንታይ ይመስል ተወልደ የማነ? ማለት ከምዚ ዝበልኩኻ ካብ ከረን ክሳብ ዓሊ ግድር ዝዝርጋሕ ኣነባብራና ይኹን እምበር፣ ብምኽንያት ኣብቲ ከባቢ ዝነበረ ግፍዒ ናይ መግዛእቲ፣ ብፍላይ ከኣ ብናተይ ኩነታት ኣቢሉ ካብ ዓሊ ግድር ካብ ተሰነይ ነቲ ዝነበረ መነባብሮኦም ገዲፎም ንመግዛእቲ ብምርሕራሕ ናብ ሱዳን እዮም ዝኣትዉ። ካብ ሱዳን ብምሉእና ምስ ተሰለፍና፣ ኩሉ ሰብ ንደገ ክኸይድ እንከሎ፣ ንሶም ከኣ ድሕሪ ደቅና ንደገ ዘኸይድ ምኽንያት የብልናን ብምባል፣ ነቲ ዝጀመርዎ ናይ ሓፋሽ ውድባት ኮይንካ ምቅላስ መንፈስ ብምቕጻል ናብ ሜዳ ይኣትዉ ማለት እዩ። ከረን ይኣትዉ። ከረን ምስ ኣተዉ፣ ኣብ ከረን ከኣ ጸላኢ እንደገና ብምኽንያት ምዝላቕ ስለ ዝመጸ፣ ድሕሪኡ ብምትሕብባር ህዝባዊ ሓይልታት ማለት ህዝባዊ ግንባር ከኣ ንዓዲ ከም ዝግዕዙ ይግበር። ናበይ? ጸላኢ ከይሕዞም ንኢራ ይድይቡ ማለት እዩ። ካብ ኢራ እንደገና ከኣ ብምትሕብባር ውድብ ማለት እዩ ንግርማይካ ከም ዝመጹ ይግበር። ምኽንያቱ ንሳቶም ደቅና ብምሉኦም ድሕሪ ከይዶም፣ ንሕና ድሕሪ ደቅና ካልእ ማሕበራዊ ህይወት ንርእየሉ ምኽንያት የብልናን ዝብል ኣተሓሳስባ ስለ ዘለዎም፣ ኣገደስቲ ከኣ ስለ ዝነበሩ ኣብቲ ከም ሓፋሽ ውድባት ኮይንካ ምስራሕ ንግርማይካ የምጽኦም ማለት እዩ። ኣብኡ ኮይኖም ከኣ፣ ምኽንያቱ ግርማይካ ኣብ ትሕቲ ጽላል ውድብና እያ ነይራ። ስለዚ ኣብኡ ኮይኖም እቲ ቃልሲ እንደገና ብሓያል ጎኒ ይቕጽልዎ ማለት እዩ። ንሳ ከም ኣደ ወንበር ባይቶ ናይቲ ከባብን ካልኦት ተደረብቲ ዓበይቲ ስራሓት፣ ውድባዊ ስራሓትን ብምክያድ ከም ሓፋሽ ውድባት ዝለዓለ ቦታ ሒዛ ክትሰርሕ ከላ፣ ንሳ ክትብል ከለኻ ንሳ ኣደይ ማለት እየ። ኣደይ ሃና፣ ማማ ሃና ማለት እየ። ኣቦይ ከዓ ብተመሳሳሊ ኣብቲ ካልእ ሓያል ጎኒ ናይ ህዝባዊ ሰራዊት ብምዃን ክሳዕ መጨረሻ ንሳቶም እውን ክሳብ ናጽነት ዝሰርሕሉ ቦታ ኣጣጢሖም ክሰርሑ ጸኒሖም ማለት እዩ። እዚ እቶም ደቂ ብምልኦም ዝዓንተወይ ጠቐስኮም ካባይ ጀሚርካ ክሳብ ትሕሳስ ልደ ኣብ ሜዳ ክንሰለፍ እንከለና ንሶም ከዓ ኣብኣ ብምዃን ኣብ ግርማይካ ነቲ ቃልሲ ክሳብ ናጽነት ቀጺሎሞ ማለት እዩ። እዚ እዮም እንዳ የማነ ማለት። እንዳ የማነ ማለት ብሓፈሻ ኣብ ግርማይካ ይኹን ክሳብ እዛ ሰዓት እዚኣ በታ ዘላቶም ተቐበልቲ ጋሻ እዮም። ግርማይካ ከዓ እቲ ገዛ እንዳ የማነ ከም ቤት እንዳ ተጋደልቲ እዩ ዝፍለጥ። ምኽንያቱ ብሜዳ ድመፀ፣ ብከበሳ ድመፀ፣ ብምዕራብ ድመፀ ኩሉ ዝጠዓሞ ከላግስ ዝደለየ ብቐዳምነት እንዳ መን እዩ ዘላግስ? እንዳ የማነ። ኣብኡ ከዓ ኣዕሪፉ ዘላግሰሉ ቦታ ነይሩ ማለት እዩ። ብጀካቲ ቃልሲሲ ንባዕሎም እውን ተቐበልቲ ጋሻ፣ ተቐበልቲ ተጋደልቲ እዮም ኮይኖም ኣሕሊፎሞ ማለት እዩ። በዚ መሰረት ክሳብ ሕጂ እውን እንዳ ፍሬሽ እዮም ዝፅውዑ። ካብ ክቱር ቤት ሓጎስ ምዃኑ፣ ቤት ቃልሲ ምዃኑ እንዳ ፍሬሽ ተባሂሉ እዩ ዝፍለጥ ማለት እዩ። እንዳ ኣቦ የማንስ እንዳ ፍሬሽ ተባሂሉ እዩ። እንዳ ፍሬሽ ተልካ ዝኾነ ሰብ ክሕብረካ ይኽእል ማለት እዩ። ፍሬሽ ማለት እንዳ ሕጉሳት፣ በቲ ሓደ ፍሬሽ ውዑይ ክኸውን እንከሎ፣ በቲ ሓደ መንገዲ ግን እንዳ ሓጎስ ማለት እዩ። እንዳ ፍሬሽ እዩ ዝበሃል እቲ ገዛ ማለት እዩ። ዝኸበርኩም ተኸታተልቲ ኤኤምኤን፣ ኣዝዩ ዝገርም ፍጻሜ ናይ ታሪኽን ናይ ስነ ጥበብን ኢና ነዕልል ዘለና። ስድራ ቤት እንዳ ኣቦ የማነ ካብኡ ጀሚርካ ካብ ተወልደ ስነ ጥበበኛ እዩ። ብዙሓት ፍርያት ደርፍታት፣ ግጥምታት እውን ዘፍረየ እዩ። ሓዉ ምንኣሱ ሃብቶም የማነ፣ እሱ እውን ካብ ግዜ ቃልሲ ጀሚሩ ነቲ ስነ ጥበብ ዝፈታትኖ ነበረ። ድሕሪ ናጽነት ድማ ናብ ዝለዓለ ዕርገት ዝዓረገ ብዙሕ ስነ ጥበብ ሰሪሑ ንዝተፈላለዩ ድምፃውያን ናይ ሃገርና እውን ዝሃበ እዩ። ብድሕሪኡ ተኽላይ የማነ እውን ኣዝዩ ብዙሕ ፍርያት ኣበርኪቱ ብመስዋእቲ ዝሓለፈ እዩ። ኣብቲ ውዑይ ናይ ስነ ጥበብ እዋን እናሃለወ ዝተቖፀየ ስነ ጥበበኛ መንእሰይና እዩ። ኣባዲት የማነ እውን ከምኡ ብዙሕ ደርፍታት ዘለዋ እያ። ጽንሕ ኢለ እውን ክገልጸልኩም እየ፣ ባዕሉ እውን ክገልጾ እዩ ተወልደ። ትብለጽ እውን ትፈታትነሉ ዝነበረት ከም ዝነበረት ጠቒስካለይ ነርካ ኣንተ ወይ ኣብ መእተዊ መደብና እውን ቅድሚ ሪከርድ ምጅማርና። መሓሪ እውን ከምኡ፣ ወልደኣ እውን ከምኡ። እንታይ እዩ እቲ ምስጢር ተወልደ? ኩላ እታ ገዛ ኣብ ስነ ጥበብ ተዋፊራ። ባይታ ዘይወድቕ፣ ብሓይሊ ሓሳባቱ ይኹን፣ ብግጥምታቱ ይኹን፣ ብርቀትን ርዝነትን ናይቲ ዜማ ይኹን፣ ባይታ ዘይወድቕ እያ ድማ ተፍሪ እዛ ስድራ እዚኣ። እቲ ምስጢር እስከ ናብቲ ምስጢር ውሰደና ሕጂ። እንታይ እዩ እቲ ምስጢር? እቲ ምስጢር ሲ ህያብ እየ ድብሎ ኣነ። ማለት ጊፍት እዩ። ከምዚ ጊፍት ዘይከውን ኣይምነጸፈን ነይሩ። ኣነ ንኣብነት ሓደ ልዕሊ 30 ዓመት ንበሎ ደሓን ብድብድቡ እምበር ካብ ወዲ 13 ዓመት እንዲ እቲ ናይ ምግጣም ካልእን ካልእን ስነ ጥበብ ናይ ምጅማር ዛንታ እንድሕር ተመሊስና ካብ ንእሽተይ ማለት እዩ። ወዲ 13 እንድሕር ተሰሊፈ ሲ እምበር ወዲ 12 ስነ ጥበበኛ ነይረ ክብል እኽእል እየ። ምኽንያቱ ጭቡጣት ዛንታታት ስለ ዘለውና ማለት እዩ። ስለዚ ካብኡ ትሒዙ ክሳብ ሕጂ ዘይነጽፈሉ ምኽንያት ስቲል ሕጂ እውን እንድሕር ዘፍሪ ሃልየ፣ ሃብቶም ዘፍሪ እንተልዩ እቲ ገዛ ህያብ ኢኻ ክትብሎ ትኽእል። እዚ ናይ ኣምላኽ ህያብ እዩ፣ ጸጋ እዩ። ነዚ ጸጋ ምናልባሽ እቲ ዝምባለ ናብኡ ኣድሂብካ ምስራሕ፣ ናብኡ ተገዳስነት ምርኣይ፣ እቲ ሓርኮትኮት፣ እቲ ምጽዓር ከኣ ምናልባሽ ዘይነጽፍ ተወሳኺ ሓይሊ ክኾኖ ይኽእል እዩ። ብሓፈሻ ግን እቲ ምስጢር ህያብ እዩ። ህያብ ኣብቲ ስድራ እዩ። ህያብ መበለየ ከኣ ካብ ስድራ ቤት እዩ ዝጅምር። ኣብዚ እዋን ኣደይሲ ኣብ 20 ሰነ ገጢማስ እንዳ ዜና ዝሰድድ እያ እንድሕር ኢለካስ፣ ጓል ክንደይ ዓመት ኣደይ? 70 ገለ? 75? ኣብታት ከባቢ እያ። ሕጂ ትገጥም ኣደይ። ሕጂ። ኣብዚ ሕጂ ዘላ ገጢማ እየ ዝብለካ ዘለኹ። ኣሎ ኣብቲ ሰነዳት እንዳ ዜና እውን፣ ወይ እውን ኣብቲ ናይ ዕላ ብርዕድ ናይ ዶኩመንት ቤት ጽሕፈታት ክረአ ይከኣል እዩ። ስለዚ እቲ ስነ ጥበብ ካብ ቀደሙ ኣትሒዙ ካብ ስድራና እውንሲ ህያብ እዩ ማለት እዩ። ከምኡ ስለ ዝኾነ ምስ ሓርኮትኮትን ተገዳስነትን ናይ ኩሉ እቲ ኣብኡ ዝተወልደ ሰብ ክንጽፍ ኣይከኣልን። ስለዚ እንድሕር ዘይነጽፍ ኮይኑ ህያብ ጥራሕ ክብሎ ዝኽእል ኣነ። እቲ ዝያዳ ምስጢር ዝገብሮ ግን ተወልደ እንታይ ኣሎ? ኣብ ገለ ስድራ ቤታት ከምዚ እውን የጋጥም እንድዩ። ግን እታ ገለ ነቲ ሞያ ትሕዞ፣ ገሊኦም ግን ነቲ ሞያ ኣንጻር ናይቲ ሞያ ዝኸዱ ኣለዉ። እንዳ ኣቦ የማነ ግን ብምሉኡ እያ ኣወዓሲላ ኣብቲ ሞያ። እሱ እንዲ ሕጂ እቲ ህያብ ደብለኒ ዘሎ፣ ሓደ ስነ ጥበብ ከኣ ጊፍትድ እንድሕር ኮይኑ እዩ ዘይነጽፍ ዝኸውን ወይ ሓይሊ ዝህልዎ ማለት እዩ። ስለዚ እንድሕር ሃብቶም ተሪኢኻስ ኣብኡ ይነጥፍ። ኣባዲት ተሪኢኻያ ከመይ ዝበለት ድምጻዊትን ደራፊትን እያ። ትብለጽ እታ ተሰዊኣ ዘላ ከመይ ዝበለት ድምጻዊትን ደራፊትን እያ። ተኽላይ ብዓቢኡ ሰብ ኩሉ ዝፈልጦ ከመይ ዝበለ ተስፋ ዝነበሮ ስነ ጥበበኛ እዩ። ኣነ ኸኣ ደሓን ኣነ እኳ ካብ ባዕለይ ዝዛረብ እቲ ኩሉ ፈላጢ ህዝቢ ክዛረብ እንዲ ዝሓይሽ፣ ግን ከም ስነ ጥበባዊ ኸኣ ይቕጽሎ ኣለኹ። ስለዚ ህያብ ዘብለካ ነገር ንሱ እዩ። ሕጂ ወላ ሓደ ካብ ውሽጥናሲ ናብ ካልእ ዓውዲ ዘበለ ሰብ የለን። እቲ ወታደር ምዃን ባህሊ ህዝቢ ኤርትራ እዩ። ማለት ናይ መኸተ ባህሊ፣ ዓድኻ ናይ ምክልኻል ባህሊ፣ እዚ ካብ ቀደም ካብ ጥንቲ ኣብዚ ሃገር ዝጸንሐ ንሕና ዘምጻእናዮ ዘይኮነ ዝፈረ ወይ ዘዝተወልደ ኤርትራዊ ከምዚ ጅግና ናይ ምዃን ባህሊ ኣሎ። ሕጂ እዚ ንበይንና ንእንዳ የማነ ዝምልከት ጥራሕ ስለ ዘይኮነ ናብ ካልእ ሞያ ኣነ ብውትድርና ሓሊፈ፣ ወልደኣብ ብውትድርና ሓሊፉ ኣሎ፣ ሃብቶም ብውትድርና ሓሊፉ ኣሎ፣ ሰንኪሉ ኣሎ፣ ተቖሪጹ ኣሎ፣ ሰንኪልና ኣለና። ብሙሉእታ ስድራ ከምኡ እያ። ሕጂ እዚ ከም ሓደ ፍሉይ ናብ ካልእ ግዒዞም ዘብል ነገር ኣይኮነን። ስለዚ እዚ ናይ ኩልና ስራሕ እዩ ማለት እየ። ናትካ እዩ፣ ናይ ዮናስ፣ ናተይ እዩ፣ ናይዞም ኣሕዋተይ እውን እዩ ማለት እዩ። እዚ ባህሊ እዩ። ከም ሓደ ፍሉይ ሞያ ገይረ ክወስዶ ኣይደለኹን። ስለዚ ካብዚ ወጻኢ እምበኣር ዝኾነ ሰብ ዝሰርሕ የብለ። ዝኾነ ኩላህና ስነ ጥበባውያን ኢና ማለት እዩ። ኣብ ውሽጢ ስነ ጥበብ ኣውቲስታ ክትመሃር ትኽእል ኢኻ፣ ኣውቲስታ ክትከውን ትኽእል ኢኻ። ስነ ጥበብ ቀዳምነት እንዳሃብካ ካልእ ስራሕ ክትሰርሕ ትኽእል ኢኻ። ባንኮ እውን ክትህልወካ ትኽእል፣ ድኳን ክትህልወካ ትኽእል እያ። እቲ ቀንዲ ሞያ ግን ኣብቲ ገዛ ስነ ጥበብ እዩ። ስለዚ ኸኣ እዩ እዚ ጊፍት ናይ እንዳ የማነ እዩ፣ ብኣምላኽ ዝተዋህበ ጸጋ እዩ፣ ናይቲ ገዛ እዩ። ዝኸበርኩም ተኸታተልቲ ኤኤምኤን፣ እዚ ጊፍት እዚ፣ እዚ ጸጋ እዚ ብእንዳ ኣቦ የማነ ጥራሕ እውን ኣየብቅዐን። ተወልደ እውን ሕጂ ንምብልኦም ደቁ እዚ ሙያ እዚ ኣሰጋጊርዎ ኣሎ። እስከ ካብ ደቅኻ ክንደይ እዮም ሒዞሞ ዘለዉ ነቲ ሞያ እሞ፣ ፈለማ ኸኣ ክንደይ ምዃኖም ደቅኹም ክትሕብረና? ደቅና ቶታል ሸሞንተ እንድዮም። ማለት ሽዱሽተ እዮም። ሽዱሽተ ክሳብ ሸሞንተ በጽሑ። ካብዚኦም እቶም ስነ ጥበብ ሒዞሞ ዘለዉ መብዛሕትኡ ማለት እዩ። ዳርጋ ኩሎም። ዳርጋ ኩሎም ማለት እዩ። ኣጋጣሚ ክትላለዩ ጸኒሕኩም፣ ናይ ዞባ ማእከል ኣሎ፣ ኣቤል ተወልደ ይበሃል። እሱ እንታይ እንተሪኢኻዮ ሙዚቀኛ እዩ፣ ቮካሊስት እዩ። ዩኤል ተወልደ ጊታሪስት እዩ። ሙዚቀኛ ማለት እዩ። ካሜራማን ከኣ እዩ። ሳምሶም ተወልደ እውን እዚ ሕጂ ሓይሊ ኣየር ዘሎ፣ እሱ እውን ካሜራማን እዩ። ቮካሊስት፣ ክራር ዝሃርም ሰብ እዩ ማለት እዩ። ስለዚ እንታይ እዩ ዘርእየካ፣ ፌቨን ከኣ ድምጻዊት ደራፊት እያ ማለት እዩ። ፌቨን ተወልደ ኣብ ዝተፈላለዩ ኣብ ናይ ዩቲዩብ ስራሓት ተሪኢኹሞ፣ በዓል ንሳዕስዕ ዝብሉ ዝተፈላለዩ ደርፍታት ኣውፂኣ ኣላ፣ ንተሓጎስ ዝብሉ ደርፍታት ኣውፂኣ ኣላ ማለት እዩ። ስለዚ እቲ ጸጋ ናይቲ እንዳ የማነሲ፣ ናባይ እውን ውልቂ ክሪኦ ከለኹ ካባይ ሓሊፉስ ናብ ደቀይ እውን ይሰጋገር ኣሎ ክብል እኽእል እየ ማለት እዩ። ከምቲ ኣብ ታሪኽ ሓረግ ወለዶታት ንብል ዝኸበርኩም ተኸታተልቲ ኤኤምኤን፣ ኣብ ስነ ጥበብ እንዳ ኣቦ የማነ እውን እቲ ስነ ጥበብ ሓረግ ወለዶታት ኮይኑ ኣሎ። ዝገርም እዩ። እዚ ጥራይ ከይኣክል እውን ተወልደ፣ በዓልቲ ቤትካ እውን ስነ ጥበበኛ፣ ሙዚቀኛ፣ ደራፊት እያ። ዝኸበርኩም ተኸታተልትና፣ ኣብ ጎኑ ዘላ በዓልቲ ቤት እያ ንተወልደ። ሂማን ኢዮኣብ ትበሃል። ንሳ እውን ኣብ ጉዕዞ ሓርነታዊ ቃልስና ተሳቲፋ ብዙሕ ፍርያት ዘፍረየት እያ። ሕጂ ሓንቲ ምስጢር እውን ክነግረኩም፣ ኣባል ጉጅለ ባህሊ ባና ሓርነት እውን ዝነበረት እያ። ምስ ሂማን ጸኒሕና ኢና ከነዕልል፣ እቲ ምትእስሳር ናይቲ ስነ ጥበብ ከምጽኦ ኢለ ኣቐድም ቢለ ዘላልያ ዘለኹ። ናባኻ ክምለስ ተወልደ። ሕጂ ካብዚ ተበጊስካ ኣብ ደቅኻ ክትሪኦ እንከለኻ እቲ ስነ ጥበብ ማዕረ ክንደይ ትዓግበሉ? ምስቲ ኣብ ጉዕዞ ሓርነታዊ ቃልስና ዝነበረ ናይ ጥበብ ኣሰራርሓ፣ ኣብቶም ደቅኻ ወሪዱ ዘሎ ስራሕ ናይ ጥበብ ከ ብኸመይ ትሪኦ? ከም ስነ ጥበበኛ፣ ከም ምኩር ስነ ጥበበኛ ንስኻ እውን ብወገንካ። እንታይ ድዩ ዘለካ፣ ወላዲ ኮይንካ ዘለካ ከተሰጋግሮ ግቡእ እዩ። ሓደ በጋብ ተሰጋግሮ ኮነ ኢልካ ማለት እዩ። ሓደ ኸኣ እቲ ቆልዓ ምስ ተወልደ ኣብ ውሽጥኻ ብዝገብሮ ትዕዝብቲ ኣብ ከባቢኡ ካብ ወለዱ ጀሚሩ ዝወስዶ ነገራት ኣሎ፣ ይውረስ ማለት እዩ። ስለዚ ንስነ ጥበብ ኣዝየ ዘፍቅሮ ኣነ። የፍቅሮ ጥራሕ ዘይኮነ ኸኣ ይሕበነሉ እየ። ምኽንያቱ ባህሊ መንነት እዩ። ባህሊ ኩሉ ነገር እዩ። በቃ ባህሊ ማለት ስነ ጥበብ ኣብ ሰውራ ክሳዕ ክንደይ ተራ ነይርዎ፣ እዚ ሕጂ ክሳብ ሕጂ ንሪኦ ዘለና ጽልውኡ ማለት እዩ። ኩሉ እንተና ኣለዎ፣ ኩሉ ሓይሊ ኣለዎ ማለት እዩ ስነ ጥበብ። ስለ ዝኾነ እዚ ክቡር ሞያ እዚ ናብ ደቀይ ተሰጋጊሩ ክሪኦ ከለኹ ይሕበን። ምክንያቱ ኣነ ዘፍቅሮ እንተኾይነ ክሕበን እየ ማለት እዩ። ስለዚ ዘገርም ነገር እዩ። ናብዞም ዝብለካ ዘለኹ ኣርባዕተ ደቀይ ብጭቡጥ ሰጊሩ ክሪኦ ከለኹ፣ ወላ ገና ክንደይ ፐርሰንቴጅ በጺሑ ኣሎ ብዘየገድስ እቲ ምውርራስ፣ ግን ክሪኦ እንከለኹ፣ ብህይወት እንከለኹስ እቲ ዘፍቅሮ ሞያ ኣብ ደቀይ ተወሪሱ ክሪኦ ደስ ይብለኒ፣ ይሕበነሉ። ጽባሕ ንጎ ኸኣ ኣነ ይሃሉ ኣይሃሉ ብዘየገድስ፣ ክሳዕ ክንደይ ክሰርሕሉ ከም ዝኾኑ ይፈልጥ። ምክንያቱ ናይ ሓንቲ ሃገር መንነት ኣብ ባህሊ እዩ ዝምርኮስ። እዚ ነዚ ባህሊ እዚ ዓጢቖም ክሰርሕሉ ጽባሕ ገዲፈዮም ይሓልፍ እንድሕር ኣልየ፣ ቀሲነ ኣለኹ ማለት እዩ። ያው ስነ ጥበብ ውላድ እዩ። ስለዚ ክልተ ውላድ እየ ወሊደ ማለት እዩ። ሓደ ናይ ብሓቂ እቶም ሰብ ዝበሃሉ ቆልዑት ወሊደ ኣለኹ። በቲ ሓደ መንገዲ ኸኣ ስነ ጥበብ ከኣ ወሊደሲ ኣብ ደቀይ ክሪኦ በቂዐ ማለት እዩ። ካብዚ ንላዕሊ ዘሕብን ዘሎ ኣይመስለንን። ብህይወት ከለኹ ኸኣ እየ ዝሪኦ ዘለኹ ማለት እዩ። ዕድለኛ እየ። ንስኻ በኹሪ ናይቲ ገዛ ኢኻ ተወልደ። እወ። ኩሎም ድማ ኣሰርካ ስዒቦም ናብቲ ስነ ጥበብ ዓሲሎም፣ ክሳብ ኣባዲስ ዘሎ ማለት እዩ። እሶም ነሶም ንኣሽቱ በዓል መሓሪ ማለት እዩ። ከምዚ ዓይነት ብራኸ ክበጽሑ እዮም ዝብል እምነት ነይርካ ዶ? እቶም ንኣሽቱ ከለዉ ከጀማምሩ ከለዉ ክትሪኦም ከለኻ፣ ኣብዚ ሕጂ ኮንካ ክትሪኦ ከለኻ፣ ነታ ኩላ ስድራ እንዳ ኣቦ የማነ ማለት እዩ። እሱ እንዲ ሕጂ ዝገርመካ እቲ ሰንሰለትሲ፣ ስድራናስ፣ ዓንተወይ ማማ ወይ ሃናየ ትገጥም እያ ኢለካ። ድሓር ትዕለካ ትኸውን እኳ ዝያዳ እሳ እያ ትሕዞ እቲ ናይ ፋዘር ክሳይ። ኣቦይ እውን እቲ ጎበዝ ከሎ ሓረስታይ፣ ጓሳ፣ ድሓር ሃዳናይ ከኣ፣ ሃዳናይ ጥራሕ ዘይኮነ ከኣ ኣብ ምድሪ መንሳዕ ዝበሃል ከባቢ ወሌላ ዝበሃል ደርፊ ኣሎ። ኣጓብዝ በረኻ እዮም ዝሓድሩ፣ ወሌላ እንዳደረፉ ማለት እዩ። ሓደ ካብቶም ፍቱዋት ብጉብዝንኡን ብኣደራርፉን ገለን ሰብ እዩ ነይሩ። ክሳብ ምሩጽ ሰብ ኮይኑ ይድረፈሉ እዩ ብደቂ ኣንስትዮ፣ ብዝተፈላለዩ ሰባት ዓዲ ከባቢ። ኣብ ግዜ ንእስነቱ። ኣሎ ደርፍታቱ ማለት እዩ። እዋ፣ እዋ። ገልጾ ትኽእል እያ ዘኪራቶ ይማን። ስለዚ እቲ ስድራ ብሰንሰለት ካብኡ ኣትሒዙስ እንደገና ናባይ መጺኡስ፣ ኣነ ኸ ነዞም ኩሎም ኣሕዋተይ ክጽእሎም ክኢለ፣ ክጽእሎም ዝኸኣልኩ ኣብ ሜዳ ብዝርእየኽዎ ስራሕ እዩ። ሃብቶም ኣብ ሜዳ እዩ ሙዝያም ንምግጣምን ክሪኦ ክኢለ ማለት እዩ። ቅድሚኡ ስለ ዝወጻእኩ ኣብ ከተማ ክሪኦ ዕድል ኣይነበረንን። ኣብ ሜዳ ምስ ወጻእኩ ግን ሃና እንተውጻእኩስ ሃና ካውጽኡስ ኣላቶ ሃና ትብል ደርፊ። ከምኡ ዝኣመሰሉ ዝተፈላለየ ኣብ ጉጅለ ናይ ባህልታት ኮይኑ ከውፅእ ይሪኦ። ጸኒሑ እውን እቲ ሓወይ መብዛሕትኡ ግዜ ናይ ኮማንዶ ስራሓት ኣብ ውትድርና ገለመለ ካባይ ንላዕሊ ዘሕልፎ፣ መዋእሉ ውትድርና ጥራሕ ዝነብር ሓው ኣለኒ ወልደኣብ የማነ። እሱ እውን ኣብኡ እንከሎ፣ እቲ ድፋዕ እንከሎ ክራር ሒዙ ክገጥም ርእዮ። ስለዚ እቲ ስነ ጥበባዊ ተወርሶ ካብ ስድራይ ናባይ፣ ካባይ ከዓ ናብኦም ይሓልፍ ከም ዘሎ ይረኣየኒ ነይሩ ማለት እዩ። ንረዳእ ኣለና? ስለምንታይ ኣነ ከዓ ከም ጀማሪ ስነ ጥበብ ወሲደዮ እንተኢልካ፣ ኣነ በዓል ዑስማን ዓብደርሒም፣ ሕጂ ሸይ ክመስል ይኽእል እየ፣ ግን ደሓን እየ። በዓል ዑስማን ዓብደርሒም ክደርፉ ከለዉ ምስ መፁስ ሓደ ካብቲ ንኣይ ኣፅልል ዘበለኒ ኣብቲ ርእሲ ሃገራዊ ስምዒታተይ ሲ ደርፍታቶም ንኣይ ክስታይ ይገብረኒ ነይሩ። ካብኡ ተበጊሰ ምግጣም ገለ መለ ይጅምር። ኣብቲ እዋን እቲ ኢትዮጵያ ትቅደም ገለ ይዝከረኒ፣ ኢትዮጵያ ትቅደም ገለ ዝብል ነይሩ። ኢትዮጵያ ትቅደም። ናይ ምንታይ ኢትዮጵያ ትቅደም? ኣነ ኸዓ ማልያ ገይረ ኣብዚተይ ኤርትራ ትቅደም ፅሒፈ ኸይድ። ሽዑ እዞም ኣብ ዓበይቲ እያታትና መፂኦም ሓኒቖም እንዳ ሻሂ ኣእትዮም የውፅእዎ፣ ገለ መሃሊ ካናቴራ ገይሮም ከዲኖም ሰዱኒ ገለ መለ ውዑይ እየ ነይረ። መዘዝ ከይመፀካ። እወ፣ መዘዝ። ሕጂ እቲ ስነ ጥበባዊ እውን የዕለካ ዘለኹ ስነ ጥበባዊ ዓቕሚ ከመይ ገይሩ እዩ መፂኡ? ድሓር፣ እዋ፣ ይገንሑኒ ይኸይድ። ኣይገደፍኩዎን ግን። ካብ ተሰነይ ሰከንደሪ ስኩል ስለ ዝነበርኩ ኣነ፣ ካብ ተሰነይ ብሚኒባስ ኢና ዓሊ ግድሪ ንመላለስ። ሽዑ ይጸልኦም፣ እቲ ኬላ ክሪኦም ከለኹስ ይጸልኦም። ይጸልኡኒ ነይሮም ንኣይ ብጣዕሚ፣ ተጋደልቲ ኣብቲ ጋሽ ባርካ ዝነበሩ፣ ሕጂ ምጥቃስ ብዘይገድስ፣ ብጣዕሚ እዮም ጸለውተይ ነይሮም። ኣብ ጥቓይ ዝነበሩ ጸለውተይ ንሳቶም እዮም ነይሮም። ስለዚ ንሃገርካ ምቅላስ ንኣይ ክስታይ ይገብረኒ ነይሩ። ይጸልኦም ነቶም ወታደራት። ግጥሚ ጸጽሒፈ፣ ከይድ ከለና ወታ ሚኒባስ ደርብያ ይኸይድ። ደርብያ ይኸይድ። እሶም ከ እንታይ ይገብሩ? የዋህልልዎ፣ የዋህልልዎ። መጨረሻ መርመርኦም ወዲኦም፣ እዚ ዝገበረ ሰብ ተምሃራይ ክኸውን ኣለዎ ተባሂሉ። ሕጂ ሚኒባስ እናመጻና ከለና ይሕዙን እሞ፣ ይሕዙና እሞ ውረዱ ይብሉና፣ ንወርድ። ወንበዴ ትፈልጦ ዶ ይብሉና። ውዑይ እየ ነይረ ከም ዝበልኩኻ። ወንበዴ ንፈልጥ ኢና። ተምሃራይ ከለኻ እዩ ዝኽሉ። እወ፣ እዞም ኣብዚ ጋሽ ባርካ ዘለዉ ብረት ዝሓዙ ከሎ፣ እሶም ደኣ ወንበዴ ዶ ኣይኮኑ? እሶም ተጋደልቲ እዮም፣ ኤርትራ ነጻ ዘውፅኡ ተጋደልቲ። እዋ፣ ካብ መን ከውፅኣ? ካባኹም። ኣነ እሞ ኣይትፈትዉናን ኢኹም ማለት እዩ። ንስኹም ደኣ ከመይ ጌርና ንፈትወኩም? ክትከዱልና ኣለኩም ከዓ እምበር፣ ዓድና እዩ እዚ። ገለ ይብሉ። ተምሃሮ ይቕንጥውኑ፣ በቲ ሓደ ገለ ተረሳሲና ኢና። በቲ ሓደ ናይ ቁልዕነት ኣለኒ። በቲ ሓደ መንገዲ ኸዓ ካብ ዓቐን ንላዕሊ ሃገራዊ ስምዒት ኣለኒ። ካብ ገዛ በርካ ኣብ ትብገስ። ትርፊ ግዜ ኣይምሳሕን እየ፣ ካብ ገዛ ሞሊቐ ንጋሽ እየ ዝኸይድ። ጋሽ ከይደ ምስቶም ተጋደልቲ እየ ዝውዕል። ካብኡ ኸዓ እመጽእ። ትረስና ሃገራዊ ስምዒት እወ። ካብ ገዛ እዩ ዝብገስ ዘሎ። እወ፣ ካብ ገዛ ብገዛ ኣሎ። ነጊረካ እየ ኣቐዲመ። ስድራ ሓፋሽ ውዳት እዮም። ስለዚ፣ ኣብ መጨረሻ ገጢሞምኒ። ኣነ ክገብሮ ከም ዝኽእል ገሚቶም፣ በተን ወረቓቕቲ ኣምጺኦም፣ መን ጽሒፍዎ እዚ ኢሎም። ነዚ እንድሕር ደይ ጽሒፍኩም፣ ደይ ገሊጽኩም፣ ካብዚኣ ትኸድኑ ምስ በሉ፣ ኣነ እየ ጽሒፈዮ ይብል። ተምሃሮ ጽለሉ። ወዲና ኣለና ኩሎም ገዛ ኪዱ፣ ገዛኹም ኪዱ ስቕ ኢሎም ሚኒባስ ይብልዎም፣ ሰጉኦም። ሽዑ ንስድራ፣ ወድኹም ተኣሲሩ እዮም ዝብልዎም ንስድራ ከይዶም ዓዲ። ማኒኣ ትኹን ገዛ። ንኣይ ኣብኡ ብጠበንጃ ገደም ለጥ ኣቢሎም። ሬሳ ኮይነ ጠው ኢለ። ስድራና ሽዑ መምጽእ መኪና ኣይነበረ። ካልእ ግን መስዩ ሰዓት 6 ካብ ቤት ትምህርቲ ንፍደስ ክንደይ ገዛ ክንኣቱ ኣለና? 7 ገለ ኢና ንኣቱ ገዛ። ናይ 1 ሰዓት እያ ካብ ዓሊ ግድሪ ንተሰነይ። እሶም ከኣ እቶም ወታደራት ከኣ ናይ ሽዑ ተረኛ እዮም ነይሮም። ንግሆ ይመጹ እሞ፣ ንግሆ ልክዕ እታ ማግ ዝበሃላ እየን፣ እዘን ደሃልቲ መካይን ናይ ጦር ሰራዊት፣ እሰን ክቕይርኦም ክመጻ ከለዋን ስድራና ከኣ ብንግሆ መኪና ተኻርዮም ክመጹ ንሓንቲ ኮኑ። ኣጋጣሚ። እዋ። ንኣይ ሰቒሎም ኣብቲ ታሽሙ ክድርብዩኒ ከለዉ እቲ ማግ፣ እቶም ስድራ መጹ። ኣደይ ኣብዚ ቅድሚ ማኪና በጥ ትብል። ርገጹኒ። ርገጻ፣ ርገ-፣ ገለ እቶም ጦር ሰራዊት። ኣነ ተጠዋዊ መንጋጋይ ገለመለ። ዳሕራይ፣ ንምንታይ ይብሎም ሓደ ካብኦም። ንሕና ኩላህና ምሽ ኣዴታት ኣለዋና፣ ውላዳ እኳ እዩ። ግደፍዋ እንዳበይ ክትበጽሕ እያ፣ ግደፍዋ ንዓ እሞ ትምጻእ ተደልያ ብእግራ። ንዓ ግን ግደፍዋ ኢሎም ወሪዶም ይኣልይዋ፣ ዘብዘብ እናበሉ የርክቡና። ሰፊሕ እዚ ዛንታ ግዜ ከይወስደልኩም ናይ ሓደ ሓጺር ስለ ዝኾነ እቲ ቃለ መጠይቕና ግን ካብዚ ይብገስ እሞ ኣነ ብድሕሪ ዝገበሩ ገይሮም ብዙሕ፣ ብዙሕ፣ ብዙሕ ቃልሲ ኣካይዶም ስዑ ፖለቲከኛ ዝኾነ ሰብ ኣነ ንእሽትኦም ይኹን እምበር ናብ ተቐቲሉ ኣብ ጋሽ እዩ ዝድርበ ነይሩ። ከምኡ ከይከውን ተባሂሉ መዓት ዕግርግር ተባሂሉ ኣብ መጨረሻ ንኣይ ብዝኾነ ኣውፂኦምኒ እዮም። ብዝኾነ ምኽንያት ኣውፂኦምኒ ክቕጽል ይኽእል እየ ካልእ መዓልቲ እቲ ዛንታ ከመይ ገይረ ወፅየ። ምስ ኣተኹ ግን ክሓድር ኣይክእልን። በርከ በልዎ ተባሂሉ እዩ፣ ኣጥፍዎ እዚ ቆልዓ እዚ ተባሂሉ እዩ። ሽዑ ለይቲ ስድራና ኣይደቁስ፣ ንኩሉ መነባብሮኦም ገዲፎም ኣብ ከተማ ሒዞም ብለይቲ ይወፁ። እዚኣ እታ ጠንቂ ንሱዳን ማለት እዩ። ብኸመይ ናብ ሱዳን ዝኸድኩምላ ሽዑ ማለት? ነዚኣ ኣነ ከይርሸኖም። ዝገርም ፍጻሜ ታሪኽ። ካብዚኣ ሒዞምኒ ከይዶም። በቃ፣ ስለዚ ኣነ ጀማሪ ስነ ጥበብ ይብሎ ንነብሰይ፣ ኣብቲ ከጽንዖ ከለኹ፣ ሪሰርች ክገብሮ ከለኹ ነቲ ገዛ ስድራና ጸኒሕዎም እዩ። That's why gift። ኣነ ኸዓ ነቲ ስነ ጥበብ ወሪሰዮ፣ ካብኡ ንኣሕዋተይ ጸልየዮም፣ ዋላ ናይ ገዛእ ርእሶም ኣብ ውሽጦም ዝነብር፣ ጽባሕ ዝፈልቕ፣ ኣብ ቀጻሊ ዝፈልቕ ተውህቦ ይንበሮም እምበር፣ ኣነ ኸዓ ኣጸቢቐ ጸልዮም ኣብ ሜዳ። ኣብ መወዳእቱ ኣሕዋተይ ነቲ ዝረኸብናዮ ባይታ ናይ ስነ ጥበብ ኣብ ሜዳ ብምጥቃም ዳርጋ ብምሉእና ዝተሓዝ ሒዝና ኢና ናብ ስነ ጥበብ ኣብዚ ኣቲና ማለት እዩ። ስለዚ ብኸምዚ ካብ ሰንሰለት ናብ ሰንሰለት ክሳብ ኣብ ደቅና በጺሑ ማለት እዩ። ተወልደ፣ መዓስ ኢኻ ናብ ጉዕዞ ሓርነታዊ ቃልሲ ተሰሊፍካ? 75 ወርሒ 11 ሓፋሽ ውድባት ነይረ። ካብኡ ግን ሓፋሽ ውድባት ኮይነ ኮፍ ኣይብልን እየ ብምባል 76 ናብ ሜዳ ኣትየ። ኣብ ሜዳ ኮይንካ ንመጀመርያ ዝፈተንካ ደርፊ፣ ካብ እንዳ ኣቦ የማነ ስነ ጥበብ ነዕልል ኣለና። እንታይ ትብል ጀሚርካ ንስኻ ብወገንካ? ኣብ ቀጻሊ እዋን እቲ ሰፊሕ ጋብላ ስነ ጥበብ ህይወትካ ብፍሉይ ክንሕዞ እንዲና። ንሎሚ ግን ኣካል ናይቲ ሓባራዊ ዕላል ናይ እንዳ ኣቦ የማነ በታ ናትካ መጀመሪት እንታይ እያ ነይራ ሽዑ? እቲ ክጅምር ከለኹ ብምድጋም እየ ጀሚረ። ብምድጋም ክብል ከለኹ ንርእሰይ ማለት እዩ። ክራር ሒዘ ብምድጋም ማለት እዩ። ናይ በዓል ዓሲና ነይሩ መዛሙር ናይ ሜዳ ነይሩ። ናይ ክፍሊ ታዕሊም መዝሙር ንኣታቶም እየ ዝደግም ማለት እዩ። ንኡ ብምድጋም፣ ኣብ ሜዳ እየ ክራር ዝኽእላ። ኣነ ስነ ጥበብ ተውህቦ ነይሩኒ ዝብሎ በዚ ዝብለካ ዘለኹ ግጥምን ምፍቃር ደርፍታትን እዩ ነይሩ። ሜዳ ምስ ተሰለፍኩ ግን ንክራር ሓርኮትኮት ኢለ ክኽእላ ይጅምር እሞ ክኽእላ ከለኹ በዚ ደርፍታት ናይ በዓል የዓሲና መዛሙር ናይ ሜዳ በዓል ሸቃላይ ገለመለ ዝብሉ ደርፍታት ናይ ክፍሊ ታዕሊም ነይሩ። ምና ንኦም ብምድጋም እየ ዝለምዶ። ድሓር ግን ህዝባዊ ሰራዊት ናይ መጀመርያ ኢለ ዝክረ እንተዘይርስዖ እዩ፣ ሃንደበት ስለ ዝኾነ። ህዝባዊ ሰራዊትና ሓርበኛ ተዋጋኢ፣ መርዚ ንጸላእቱ፣ ንሃገር ሓላው ገለ ትብል ደርፊ ነይራ፣ ብኣያ ትጅምር ማለት እዩ። ኣበይ ኮንካ ተፍርያ ዘለኻ እዚኣ? እዚኣ ኣብ 58 ክፍለ ሰራዊት ብርጌድ ኮይነ። ብርጌድ ድያ? እዋ፣ ብርጌድ። ብርጌድ 58። ብርጌድ 58። ቦታ ካበይ ትዝክሮ ዶ? ኣስማጥ። ኣብ ኣስማጥ ከባቢ። ካብዞም ኩሎም ናይ ኣሕዋትካ ሕጂ ክትሪኦ ከለኻ እዞም ድምጻውያን ካብ በዓል ሃብቶም በሎ፣ ተኽላይ በሎ፣ ኣባዲት በሎ፣ ትብለጽ እውን ትፈታትን ነይራ፣ ወልደኣብ እውን ከምኡ። እቲ ዝያዳ ሕብሪ ኣይናይ ይስሕበካ ካብኡ ናብኡ ማለት እዩ። ሕብሪ ጎረሮ እየ ዝብል ዘለኹ ሕጂ። ሕጂ ሕብሪ ጎረሮ ተኽላይ እንድዩ ማለት ተኽላይ ተቖጽዩ እምበር፣ ብጣዕሚ እዛ ሃገር ንኣይን ንኻልእን ነዚ ህዝብን ዓቢ ተስፋ ዝነበሮ፣ ከምዚ ሕጂ ዓቢ ዓቢ ተስፋ ኣለዎም ንብሎም ብዙሓት መናእሰይ ልክዕ ከምኦም ነዛ ሃገር ሓደ ዓቢ ተስፋ ዝነበሮ ዝተኾልፈ እዩ ተኽላይ። ተኽላይ እንተ ደኣ ወርዲ ንበሎ፣ ካልኦት በዓል ጥላሁን ንበሎም፣ ካብ ኣፍሪቃ ደሓን ዓይነት ድምፃውያን ንብሎም ነይሩ ኮይኑ ብልምዲ፣ ተኽላይ እውን ኤርትራዊ ወርዲ ኣብ ዝተባህለሉ ግዜ እዩ ተኾሊፉ ማለት እዩ። ኣብታ ጽቡቕ ዝጀመረላ ዓቢ ተስፋ ዘንብርናሉ ንሕናን ሃገርን እዩ ተኾሊፉና። ስለዚ ንሱ ሓደ ጽቡቕ ሕብሪ ጎረሮ ኣለዎ ተኽላይ። ጺምካ ዘይምኖ ኣባዲት እውን ደስ እዮም ማለት እዩ። ኣባዲት ብጣዕሚ ጎረሮኣ ኣይርከብን እዩ። ምናልባሽ ብቐረባ እውን ምሳኹም ኣሎ። ገና ኣብቲ ናይ መጀመርያ ስራሓት እዩ እሱ እምበኣር። ገና ገና ታሽሙ ከይገበረት ከላ። ካልእ ናይ በዓል ሃብቶም እንተኾይኑ፣ ሃብቶም ኣብ ዓውዲ ስነ ጥበብ ብፍላይ ከዓ ምዝያምን ምግጣምን፣ ሓወይ ይኹን እምበር ፈላስፋ እዩ ክብሎ ክእል እየ። ምክንያቱ ጭቡጣት ስራሓት ኣለውዎ። ዘደንጹ እዩ። ዘይምኖ ዜማታት፣ ዘይምኖ ግጥሚ ኢኻ ትረኽበሉ ሃብቶም። ንብዙሓት ስነ ጥበበኛታት ድማ ኣማኢት ፍርያት ዘፍረየ እዩ። ኣማኢት ፍርያት ዘፍረየ እውን ሃብቶም ማለት እዩ። ብዙሓት ክጥቀሱ ዝኽእሉ ኣለዉ፣ ኣብ እዋኑ ክጥቀሱ ይኽእሉ እዮም። ጭቡጣት ስራሓት እውን ክጥቀሱ ይኽእሉ እዮም። ስለዚ እቲ ሕብሪ ናይ ጎረሮ እንድሕልና ኣባዲትን ተኽላይን፣ ጽባቐን ብቕዓትን ናይ ዜማን ግጥምን እንተልና ናይ ሃብቶም የማነ ክዝከር ይከኣል እዩ ማለት እዩ። ጽቡቕ። ተኸታተልቲ EMN፣ ዕላልና እንዳቐጸለ እዩ። ኣቐዲምና ናይ ሃብቶም ተዘርዚሩ ስለ ዘይውዳእ እቲ ፍርያቱ ቁሙጥ ገዲፍና ኣለና። ኣባዲትን ተኽላይን ግን ክጠቕሶም ጸኒሑ ኣሎ ተወልደ ሓዎም ማለት እዩ። እስከ ገለ ካብቲ ፍርያት ናይዚኣቶም እንታይ እዩ ዝመስል ንትብሉና ዘለኹም ተኸታተልትና፣ ኣባዲት የማነ ገለ ካብተን ዘፍረየተን ክጠቅስ እየ። ብጽሑፍ ስለ ሒዘዮ ዘለኹ ዘይወግሕ ለይቲ፣ ንዓኒ፣ ወጊሑ፣ ጎፍ ንጎፍ፣ ድኹም ፍቕሪ፣ ወይናይ፣ መርሃዊ፣ ሽኮር፣ ኣለኻ ዶ፣ ኣብደኒ። እዚአን ናይ ኣባዲት የማነ። ናይ ተኽላይ የማነ ድማ ኣዝዩ ብዙሕ እዩ፣ ግን ገለ ካብኡ ክጠቕሰልኩም እየ ተኸታተልቲ EMN። ካባኺ እዩ፣ ሕነ ኣለኒ፣ ናይ መን፣ ንጹር እዩ ዕላማይ፣ ግደፍዮ፣ ክኾነልኪ እየ፣ ኩራኺ፣ ባሕቲ ምድሪ፣ ኣፍቂደልኪ እየ፣ ክዝክሮ እየ፣ ትሰግርዮ ኣይበልኩን፣ ሰላማዊት፣ ምሳኺ፣ ጓል ኤርትራ፣ ሞይታ ድያ ሓሚማ፣ ምፍልላይ፣ ሕጹነት፣ ሃና፣ ጓል ዓሰብ፣ ዓረ ወይኒ፣ ኣሻቡ ግዜ፣ ዓደይ፣ ኣባዲተይ፣ ሰባብ ልምዲ፣ ናብራ፣ ከይዳ መንገዳ፣ ሕደጉዋ፣ ሃለው። ሕጂ እውን ክቕጽል እዩ ገና ናይ ተኽላይ የማነ ዝኸበርኩም ተኸታተልቲ EMN። ኣበረኛ፣ ዕንቁ ባሕሪ፣ ናይ መን እዩ ሰሪ፣ ናትኪ ገሪሙኒ፣ መንእሰይ ኣስመራ፣ መብራህቲ ገዛና፣ ሓንቲ ኣፍረዱኒ፣ ሓዲኡ ግበሪ፣ ኣይሳነን እዩ ባህሪ ፍቕርና፣ ተደምሲሱ ምስሊ ሕብራ፣ ተደምሲሱ ምስሊ ሕብራ፣ ቃልኪ ዶ ኣይኮነን። ኩሉ ዳርጋ ፍቕራዊ እዩ ናይ ተኽላይ የማነ። ብዜማ መልክዕ ክትሰምዖ እንከለኻ ድማ ንውሽጢ ውሽጥኻ ኣትዩ ዝተናኽፍ ዜማታትን ግጥምታትን ዘለዎ እዩ። እስከ ናባኻ ክምለስ ተወልደ። ካብዘን ጠቐስናያን ናይ ኣባዲትን ናይ ተኽላይ የማንን ፍርያት ብወገንካ ዝሃብካዮም ክንደይ ይኾና ካብዚ? ናይ ኣባዲት ሸሞንቲኡ ኣነ ሂበያ ማለት እዩ። እዚ ክጥቀስ ዝጸንሐ ዳርጋ እዚ ክጥቀስ ዝጸንሐ ዳርጋ ሸሞንቲኡ ማለት እዩ። በዓል ንዓኒ፣ በዓል ሽኮር፣ ኩሎም በዓል ገፍ ንገፍ፣ ኣባዲተይ ተኽላይ ሂብዋ፣ እተን ክልተ ከኣ ሃብቶም የማነ ሂብዋ ኣሎ ማለት እዩ። እቲ ዝተረፈ ናተይ እዩ። ዳርጋ ኩሉ ስራሕ ናትካ እዩ። ኣብ ናይ ተኽላይ ከ? ኣብ ናይ ተኽላይ ከኣ በዓል ሚለነ፣ በዓል ናባኺ ምርጫ፣ በዓል ሃና ዝኣመሰሉ ዳርጋ ኣብታ ቀዳመይቲ ስሙይ ዝገበርቶ ደርፊ ፍርቁ ናተይ እዩ ማለት እዩ። እቶም ቀንደን ማለት እዩ። ናባኺ ምርጫ፣ ሚለነ፣ ሃና፣ ገለመለ። ተወልደ፣ ወየዳ ኣብቲ ስነ ጥበብ ማለት ኣብ ጸቢብ ዓንኬል ኣብ ግጥምን ዜማን ነዕልል ኣለና እምበር ካልእ ሞያታት እውን ብዙሕ እዩ ዘለካ ተወልደ። እስከ ካብቲ ዘለካ ሞያታት ግለጸሎም ንተኸታተልቲ EMN። ብጀካ ኣብ ግጥምን ዜማን? እቲ ሞያ ማለት ኣርባዕተ ሓሙሽተ ሽዱሽተ ክኸውን ይኽእል እዩ። ብቐንዱ እቲ ድምፃዊ፣ ዘያሚ፣ ገጣሚ፣ ደራሲ፣ ዳይሬክተር፣ ናይ ቅርጻ ክኢላ ወዘተ ማለትሲ ብዙሓት እዮም እቶም ክኢላታት፣ እቶም ክእለታት። እዞም ክእለታት እዚኣቶም ከዓ ኣምላኽ ሂቡና ማለት እዩ። ስለዚ ሽዱሽተ ክሳብ ሸውዓተ ዝበጽሑ ክእለታት ኣለዉ። ዝገርም እዩ። ተኸታተልቲ EMN፣ ስድራ ቤት እንዳ ኣቦ የማነ ኣብቲ ስነ ጥበብ ብኩላ ከም ዝሓንበሰት ንገልጽ ኣለና። ኣብቲ ታሪኽን ኩላ ሓንቢሳ፣ ኩላ ናብ ሓርነታዊ ቃልሲ ተሰሊፋ። ካብ ኣቦ የማነ ጀሚርካ፣ ማማ ሃና ጀሚርካ፣ ኣካል ናይቲ ኣብቲ ውፉይ ቃልሲ ሓፋሽ ውድባትና ዝነበሩ እዮም። ደቆም ድማ ኩሎም ናብ ሓርነታዊ ቃልሲ ተሰሊፎም። ተሰሊፎም ጥራሕ ዘይኮነ፣ ኣብቲ ርሱን ጥምጥም ዝካየደሉ ናይ ሓይልታት ህይወት እዮም ነይሮም። ንባዕሉ ትከታተልዎ ዘለኹም ተወልደ ብዙሕ ስንክልናታት ሓሙሽተ፣ ሽዱሽተ፣ ሸውዓተ ዘጋጠሞ እዩ። ሕጂ እውን ኣካላቱ ጎሲሱ ዝኸይድ ዘሎ እዩ። ባዕሉ እውን ክገልጾ ይበልጽ ጸኒሑ እንተተንኪፉልና፣ ፈቓደኛ እንተኾይኑ ክገልጸልና እዩ። ካልኦት እውን ኩሎም ሰንኪሎም እዮም ኣትዮም። ሃብቶም የማነ ሕጂ እዚ ብዙሕ ፍርያት ንስነ ጥበበኛትና ኣማኢት ሂቡ ንብሎ ዘለና፣ ኣማኢት ስነ ግጥሚ፣ ኣማኢት ዜማ፣ ከምኡ ሰብ ኣይፈልጦን ይኸውን እምበር ሓንቲ እግሩ ቆራጽ እያ ሕጂ ሃብቶም የማነ፣ ስነ ጥበበኛ ሃብቶም የማነ ሓዉ ንተወልደ የማነ። ከምኡ በዓል ትብለጽ እውን ናጽነት ከይዳ ኣብ 90 እንድያ ተሰዊኣ ትብለጽ። ኣብ ስርሒት ፈንቅል ተሰዊኣ። መሓሪ ኣብ ወራር ጭፍራ ወያነ ተሰዊኡ። ተኽላይ ከምኡ ከምዚ ቀዲሙ ዝጠቐሰ ተሰዊኡ። ካልኦት እውን ኩሎም ሰንኪሎም። በዓል ወልደኣብ ከቢድ ስንክልና ከም ዘለዎ ገሊጽካልና። ካልእ ከ መን እዩ? እወ፣ ንሳቶም እንድዮም። መሓሪ፣ ትብለጽ፣ ተኽላይ እቶም ስውኣት እዮም ማለት እዩ። እቶም ዝተረፍና ስንኩላን ኢልካ ክትሓልፎ ትኽእል ኢኻ። ማለት ኣብዚ ስንክልና መዳይ፣ ሕጂ ንሕና ኣምላኽ መስገን ብክልተ ኢድና፣ ብክልተ እግርና ንኸይድ ኣለና። ነዚ ብርሃን እዚ ዘይረኣይዎ ብዓቢኡ እቶም ስውኣትና ኣለዉ። ስለዚ ንሕና ስንኩላን ኢልና ክንዛረብ እውን የሰክፍ እዩ። ንሕና ጥራሕ ዘይኮነ፣ ንሕና ግዳ ነስተንፍስ፣ ብክልተ እግርና ንኸይድ ኣለና። ካብዚ ንላዕሊ እውን ኣብ ዓራት ዘለዉ ስንኩላን እኮ ኣለዉና። ስለዚ ነዚኦም ርኢኻ ክትከይድ ከለኻ፣ ንሕና ስንኩላን ኢና ኢልካ ምዝራብ የሰክፈካ እዩ። ከም ኣገባብ ዛንታ ስለ ዝኾነ፣ ደሓር እዚ ጥራሕ ዘይኮነ፣ ነብሲ ከም ኤርትራዊ ኸኣ ንባዕሉ ዛንታ እዩ። ንኣኹም እውን ኣረኻኺብልኩም ኣሎ። ኣብዚ እዋን እዚ፣ ኣብ ነብሱ ዓረር ዘይብሉ፣ ምልክት ጅግንነት ዘይብሉ ሰብ ዳርጋ የብልናን። ስለዚ ሎሚ ኣነ ከምዚ፣ ኣነ ከምዚ፣ ነብዚ ተሃሪሙ፣ እዚ ክትብል ኣይትኽእልን ኢኻ። ክትሕተት ከለኻ ሓያል ስለ ዝኾነ ግን ኣካልቶም ብጾት ኢና። ኣካልቶም ብጾት ኢና። ከም ኩሉ ሰብ ከኣ ግቡእና ፈጺምና፣ ድስንክል ሰንኪሉ፣ ድስዋእ ከኣ ሰዊኡ ኣሎ። እዚ ገዛ እዚ እንዳ የማነ ከኣ፣ ፍርቆም ስዋኣት እዮም፣ ፍርቆም ከኣ ስንኩላት ኢና ማለት እዩ። እቲ መልክዕ ናይቲ ስንክልና ብዙሕ ኣገዳሲ ይመስለኒ፣ ግን ካብ ዝተፈላለዩ ዓይነት ስንክልና ማለት እዩ። ሕጂ ኣነ ርእሰይ ተሃሪመ ክኸውን ይኽእል፣ ዓይነይ ተሃሪመ ክኸውን ይኽእል፣ መሰንገለይ፣ ከስዐይ፣ ዓይኒ ብርከይ ገለ። ሕጂ ነቶም ካልኦት ዓበይቲ ካብዚ ንላዕሊ ሰንኪሎም ዘለዉ ብጾትና ክንርኢ ከለና ግን ንጸናናዕ። ስለዚ ስንክልና ዳርጋ ኣይብልናን ክንብል ንኽእል። ከም ትርእየኒ ዘለኻ ሕጂ ኣነ ጥዑይ ይመስል፣ ጥዑይ ከኣ ክብል ሕሸኒ ማለት እዩ። ምኽንያቱ ብክልተ እግረይ ይኸይድ ኣለኹ፣ ወፊረ ይኣቱ ኣለኹ። ስለዚ ነዚ ዝሰኣኑ ብጾት ከኣ ኣለዉና። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ዝኸበርኩም ተኸታተልቲ ኤምኤን፣ ኣቐዲምና ቅድሚ እዚ ቀረጻ ምእታውና እንታይ ኢለ ነይረ ንተወልደ? እዚ ክንድዚ ስንክልና ሒዝካስ ኣብቲ ስነ ጥበብ ከኣ ኣጸቢቕካ ትሕንበብ ብዘይምሕላል፣ ነብስኻ እውን ክሳብ ሕጂ ኢነርጂ ኣለዎ ምስ በልክዎ እንታይ ኢልና? ኣነ ምስ ስነ ጥበብ ስለ ዝቃለስ ኩሉ ግዜ፣ ካብ ሽግራተይ ድማ ጸጋታተይ ስለ ዝጽብጽብ፣ እሱ እዩ ንድሕሪት መንእሰያዊ ባህሪ ዘልብሰን ዘሎ። ኩሉ ግዜ ምስ ስነ ጥበብ እየ ዝፋጠጥ። ኣነ ኣብ ገዛ ከለኹ እውን ኮይነ እውን ምስ ስነ ጥበብ ጥራሕ ዝዕልል፣ እሱ ከይከውን እቲ ምስጢር ኢልኒ እሞ፣ ብዙሕ ግዜ እውን እንታይ ሰሚዐ ኣለኹ ተወልደ፣ ኩሉ ግዜ ኣብቲ ስነ ጥበብ ኢኻ ትጽመድ፣ ግን ኣብ መንጎ እናወደቕካ፣ ኦሮታ፣ ሕክምና ዳርጋ ገዛኻ ከም ትገብሮ እውን ሰሚዐ ኣለኹ እሞ፣ እቲ ቀጻሊ ዘውድቐካ ምስጢር እንታይ እዩ? ካብ እቲ ዝጠቐስካዮ መጓእትታት ኣይናይ እዩ? ርዱእ እንድዩ ማለት፣ እሱ ከም ናብራና ኢና ወሲድናዮ። ናብራና እዩ። ኣይተትርፈላ፣ ልክዕ ግለጻ። ኩሉ ተጋዳላይሲ እንዳወደቐ እንዳተስአ እዩ ዝነብር። ክንነብር እውን ኣይሓሰብናዮን እኳ። ሕጂ ነዚ ንረኽቦ ዘለና ምንባር እውን ሓደ ዓቢ ነገር እዩ። ከምቲ ዓንተወይ ዝጠቐስክዎ ዘየለዉ እውን ኣለዉ። ፍርቂ ምህላው ዘለዉ እውን ኣለዉ። ኣይ ምዉታት ኣይ ሱራር ብጾት እውን ክህልዉና ይኽእሉ እዮም። ነዛ ሃገር እዚኣ ማለት እዩ። ስለዚ እዞም ንሕና ዕድል ረኺብና ዘለና ግን ከምኡ ንኸይድ፣ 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 ከምዚ ቻርጅ ዝገበረት ትኸይድ፣ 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 ኣብ ገለ እዋን ከኣ ኦፍ ትገብር ማለት እዩ። መጸካ እቲ ውጽኢት ናይቲ ስንክልና ወይ ነርቭ ትኸውን። ሓደ ሓደ ግዜ ነርቭ ኾና እሞ የሸግራ እየ። ወድቕ፣ ንሕክምና ኸይድ። ሕክምና ኸኣ ጸጋጊኖም ከምታ ናይ ሜዳ ትንፋስ ሰቑዑልና እሞ ንጉየ ኸኣ መሊስና ማለት እዩ። ሕጂ እቲ ናብራ ከምኡ እዩ። ስለዚ የሰክፈካ እዩ ብሓጺሩ ከምዚ፣ ኣነ ከምዚ፣ ኣነ ከምዚ ክትብል የሸግረካ እዩ። ግን ውሽጥኻ እንድሕር ስለ ዝተቐበልናዮ እኮ እዩ እቲ ምስጢር። ነዛ ሃገር እዚኣ ዋጋ ዝኸፈልናዮ ኩሉ ከም ቅቡል ስለ ዝወሰድናዮ ይገርመካ ሓጊዝና እዩ ኣብ ምጽዋር። ሰብ ንመስል ሰብ ከኣ ኢና ናይ ብሓቂ። ማዕረ ደቅና ንሰርሓሉ እዋናት እውን ኣሎ። ስለዚ ሞራል እዩ እቲ ቀንዲ። ከምቲ ዓንተወይ ክትገልጾ ዝጸናሕካ፣ ኣነ ኣይስተውዕለሉን እየ። እንድሕሪ ትማል ማኪና ነይራትኒ ሎሚ ብእግረይ ይኸይድ። ሕጂ ዋይ ኣነ ብእግረይ ይኸይድ ኣለኹ፣ ትማል ማኪና ነይራትኒ፣ ከምዚኦም ዝብሉ ስምዒታት ኣይሕዙኒ እዮም። ምኽንያቱ ከም ዝበልኩኻ ስነ ጥበብ ጽባቐኡ እንታይ እዩ እንተልካኒ፣ እዚ ጣዕሚ እዩ ዘለዎ ስነ ጥበብ እምበኣር። ኩሉ ኢኻ፣ ዓለም እያ እታ ንኣኻ። እታ መጽሓፍ ንኣኻ ዓለም እያ። ኣብኣ ትነብር፣ ኣብኡ ትረክብ፣ ኣብ ፒሮ እኮ ኢኻ ትረክብ። ኣብኡ ገንዘብ ረኺብካ ኣለኻ። ኣብኡ ሕልምኻ ተግቢርካዮ ኣለኻ። ኣብኡ ፓላሶ ሰሪሕካ ኣለኻ። ኣብኡ ኸኣ ምስቶም ጽጉማት፣ ኣብቲ መጽሓፍ ምስቶም ጽጉማት ተዘንቱ፣ ምስቶም ዝሰኣኑ፣ ምስቶም ዝረኸቡ፣ ምስቶም ዝሓሰሞም፣ ምስቶም ዝተወግኡ፣ ምስቶም መከራ ዝርእዩ ዘለዉ፣ ምስቶም ንኣሽቱ፣ ምስቶም ዘይተመርዓዉ፣ ምስ ኩሎም እቶም ከም ሓደ ስነ ጥበባዊ ምስዚኦም ኢኻ ኣብቲ መፅሓፍ ትነብር። ስለዚ ኣይትሪኦን ኢኻ ትመረረ፣ ኣይተማርርን ኢኻ። መኪና ኣለካ የብልካንስ ብዙሕ ንዓኻ ትርጉም ዘለዎ ነገር ኣይኮነን። ፅባሕካ ክህልወካ ይኽእል እዩ። ምክንያቱ ሓደ ስነ ጥበባዊ ብርሃን እዩ፣ ብርሃን እዩ ዘንብብ፣ ብርሃን እዩ ዝርኢ። ኣብ ውሽጢ ብርሃን ከዓ እዩ ዝፅሕፍ። ኣብ ውሽጢ ፀልማት ኮንካ ክትፅሕፍ ኣይትኽእልን ኢኻ። ነብስኻ ብርሃን ምስ ኮንካ ግን ኣብ ውሽጢ ብርሃን ኮንካ ነታ ዓለም ትሪእያ፣ ካብ ከባቢኻ ጀሚርካ። ስለዚ ኩሉ ግዜ ሞራል ኣሎ ማለት እዩ። እዚ ሞራል እንድሕር እምበኣር ሕጂ ኣይተስተውዕለሉን ኢኻ። እንታይ ተኸዲንካ ኣለኻ፣ እቲ መኪና ኣላትካ፣ ብዙሕ ንኣኻስ ኣይንታይካን እዩ ማለት እዩ። እዚ ኣይሓግዝን ክኸውን ይኽእል ይብል ኣነ። እዚ ይሕግዘኒ ስለ ዝኾነ ከለንን ከይብለይን ዳርጋ ብዙሕ፣ ሕጂ ነቲ ቀለልቲ ነገራት ምትርጓም ስኢነ ኣይኮንኩን። ገንዘብ ከለካን ከይብልካን ሲ ሓደ እዩ ንምባል ኣይኮንኩን ዘሕልፎ ዘለኹ መልእኽቲ። ግን ንዓይ ትማሊ ገንዘብ ከለኒ ሎም ገንዘብ ከየለን ከም ተወልደ ሓንቲ እየ። ኣይልወጥን እየ። ምክንያቱ ኣየማርርን እየ። ዝሕግዘኒ ነገር እንታይ እንተልካኒ ምናልባሽ እቲ ሞራልን ስነ ጥበብ ከዓ ናይ ባዕሉ ሃብቲ እዩ። ምክንያቱ ልዕሌኻ ዘሎ ተሪኢኻ ትሓምም ኢኻ፣ ትሕቴኻ ዘለኻ ክትሪኦ ክትክእል ኣለካ። ሕጂ ሓደ ስነ ጥበበኛ ንኩሎም እዩ ዝሪኦም። ነቲ ሃብታም ይሪኦ፣ ነቲ ድኻ ይሪኦ፣ ነቲ ውፁዕ ይሪኦ፣ ነቲ ገለ ይሪኦ። ስለዚ ምስኦም እዩ ዘሕልፎ። ኣካሉ ገይሩ ከዓ ይወስዶ። ነቲ ብድኽነት ዝጨማለቕ እንድሕር ዘንብበሉ እዩ እቲ ፅሑፉ ድኻ ኮይኑ ኣሎ ማለት እዩ። እሱ ባዕሉ እዩ እቲ ህይወት ዘሕልፎ ዘሎ። ስለዚ ብከምዚ ገባብ መብዛሕትኡ ግዜ ኣብ ስራሕ ስለ ዘሕልፎ ግዜ እውን የብለይን ንከምዚኦም ዓይነት መከራታት ከንብብ። ድሓር ትቕበሎ። ዓደይ ዝመሰለት ትምሰል፣ ዓደይ ዝሃለወ ይሃልዋ፣ ኣነ ጮማ ይብላዕ፣ ስልሲ ይብላዕ፣ ኣብዚኣ ዝነብር እዚኣ ከዓ ዓደይ ኢለ እንድሕር ኣሚንካ፣ እንድሕር ተቐቢልካዮ፣ መንፈስካ ኣእቲኻዮ፣ በቃ ኣብ ድሕሪኡ ካልኣይ ግዜ ዝዛረበሉ ምክንያት የለን ማለት እዩ። ስለዚ እቲ ቢዚ ምዃን፣ ግዜኻ ብግቡእ ኣብ መዓላ ምውዓል ንኣይ ይሕግዘኒ እዩ ይብል። እዚ ክብለካ ከለኹ ገንዘብ ኣይደልን፣ ሃብቲ ይደልን፣ ገለ ኣይኮነን ዝብለካ ዘለኹ። ርእየዮ እንድየ፣ ሃብቲ ርእየዮ፣ ድኽነትካ ርእየዮ። ስለዚ በዓል ኩሉ እየ ማለት እዩ። በዓል ኩሉ እየ። ኣቐዲምና ነዚ ቆጸራ ክንሕዝ ከለናስ እንታይ ኢልካኒ ነርካ? ህይወት ብናይ ምንባር ፈተና ትቃለሰኒ ኣላ፣ ኣነ ኸኣ ብስነ ጥበብ ገይረ ይቃለሳ ኣለኹ ኢልካኒ። እስከ ብስነ ጥበብ ጌርካ ንህይወት ገሊጽካያ ዶ? ከመይ ጌርካ ኢኻ ትገልጻ ዘለኻ? ፈተነ ኣብ ኩሉ ዘሎ እዩ። ንዝኾነ ይኹን ሰብ ፈተነ፣ ናይ ህይወት ፈተነ የጋጥሞ እዩ። ነቲ ናይ ህይወት ፈተነ ከዓ በብቲ ዝመስሎ መንገዲ ክሰግሮ ይፍትን። ኣነ በቲ ስነ ጥበባዊ መንገዲ ክፍትኖ፣ ክሰግሮ ዝፍትን። ድሓር ከምዚ ብዕራይ ናብ ዘበለ የብል ዕርፊ ጥራይ ሓዝ ዝበሃል ነገር፣ ኣነ ዝኾነ ነገር እንተጋጠመ ኣብዛ ዓለም እዚኣ ነታ ስነ ጥበብ እትበሃል ዓውዲ ክገድፋ ኣይደልን እየ። ኣብኣ ብዙሕ ነገር ርእየ ማለት እዩ። ጽቡቕ ርእየ፣ ሕማቕ ርእየ፣ ገለ። ድሓር ንኹሉ ስምዒታተይ፣ ንኹሉ ድሌታተይ፣ ንኹሉ ራእየይ ዝትግብረላ ነገር እታ መጽሓፍ ኮይና ረኺበያ። ስለዚ ብኸምዚ መንገዲ ንኹሉ እቶም ዘጋጥሙ ነገራት ብጽሑፍ እየ ክገልጾም ዝፍትን። ኣብ ስራሕ ዘሕልፎ ኢለካ ነይረ። ብዙሓት ስራሓት ኣብ ገዛ ክርከብ ይከኣል እዩ። ብዙሓት ንኹሎም ነገራት ናብ ህይወትና ዘጋጥሙና ፈተነታት ዝገልጹ ጽሑፋት ኣብቲ ገዛ ኣለዉ። ከም ዝበልኩኻ ንሎሚ ሓንቲ ዕላማ ብምግባር እዚኣ እንተሸይጠ ከዚአን ክረክብ እየ ዝብል ዕላማ እውን የብለይን። ኣዲካ ኣሎ። ሎሚ ሓደ 400፣ 300 ገጽ ዝዓይነቱ ጽሒፈ ወዲኤ የቐምጦ። ዋን ኦፍ ዘ ደይ ሓንቲ መዓልቲ ብስራሕ ክውዕል እዩ። ምክንያቱ ንርሑቕ ዝዓለመ ኢልካ ትነብር እንተኾይንካ ኣብ ዓውዲ ስነ ጥበብ ኩሉ ግዜ እቲ ስራሕካ ኣይመውትን እዩ ማለት እዩ። ብኸምዚ እየ ዝሪኦ፣ ብኸምዚ ከዓ ይሰርሕ። ስለዚ ንኣብነት ኣብዛ እዋን እዚኣ ኣነ ብስራሕ ኣለኹ ኢለ ይኣምን። ሰብ ዝርእየኒ ብስራሕ የሎን ይብል። ምክንያቱ ኣብዛ ዓመት ክልተ ዓመት እዚኣ ካብ ስራሕ ርኢ ኢለ ኣለኹ ማለት እዩ። እንታይ ይኾን እቲ ምስጢር ምኽንያት? እቲ ምኽንያት ናይ ክንገልጾ ዝጸናሕና ናይ ጸገማት ጥዕና ጉዳይ፣ ናይ ስንክልና ጉዳይ እዩ። ምክንያቱ ርሑቕ ከይድካ ክትቅመጥ ኣይትኽእልን፣ ካብቲ ሕክምና ክትርሕቕ ኣይትኽእልን ኢኻ እስኻ። ስለዚ ጥቓ ሕክምና ክነብር እንተኾይነ ከዕርፍ ኣለኒ ማለት እዩ። ከዕርፉ ዝብል ሓሳብ ስለ ዘሎ ኣነ ግን ኣብ ስራሕ ኣለኹ። በዚኦም እምበኣር ዝሰግሮም እቶም መዓልትታት ኣብ ስራሕ ኣለኹ። ገንዘብ የብሎምን ሕጂ፣ ሕጂ ገንዘብ የብሎምን። ጽባሕ ግን ገንዘብ ከምጽኡ እዮም። ገንዘብ ጥራሕ ደይኮነ ግን ነዚ ሃገርን ህዝብን ሓደ ዓቢ ገለ ነገር ሓድግስ ክገድፍ ይኽእል እየ ዝብል ሓሳብ ኣሎ። ስለዚ ንኣይ ኣብ ስራሕ ኣለኹ። ስለዚ ኣየማርርን እየ ማለት እዩ። ጽቡቕ። እዛ ኩላ ስነ ጥበባዊ ስድራ እዚኣ ከምዚ ቀዲምና ዝጠቐስናዮ ተኽላይ የማነ ብመስዋእቲ ሓሊፉ ኣሎ። መሓሪ ብመስዋእቲ ሓሊፉ ኣሎ። ትብለጽ ብመስዋእቲ ሓሊፋ ኣላ። ኣብዚ ሕጂ እዋን ኣባዲት ኣበይ ኣላ? ኣባዲት ከረን ኣላ። ኣባዲት ማለት ስነ ጥበባዊት ከላ ግን እቲ ካልእ ማሕበራዊ ህይወት ደሪኽዋ ሓንሳብ መገሻ ሳዑድያ ትገይሽ፣ ሓንሳብ ሕጂ እውን ከምኡ ንዱባይ ገጻ ትቀራረብ። ሕጂ ኣብ ከምኡ ዓይነት ዘንቢላ ናብ ስራሕ ኣላ ማለት እዩ። ግን መነባብሮ ኣብ ከረን ኣሎ። ብሓፈሻ እቲ ስነ ጥበብ ቁሩብ ስግም ምስ ኣበለት ኣብ መንጎ ጋብ ጌራ ኣላ ኣባዲት ብምኽንያት ሓዳር ማለት እዩ። ትብለጽ እውን ኣብ ስርሒት ፈንቅል ኣብ ባጽዕ ኣብ 1990 ከም ተሰውአት ጠቒስካልና እሞ ኣብ ናይ ውላድ ኩነታት ከመይ እዩ? መሓሪኸ ከመይ እዩ? ኣትሪፎም ድዮም ኣብዚ ሃገር እዚ? እስከ ንተኸታተልቲ EMN ክትገልጸልና። ዳርጋ ሰለስቲኦም ስውኣትና፣ እንዳ የማነ ተኸላይ ምናልባት ሓደ ቆልዓ ኣትሪፉ ኣሎ። ቆልዓ ከይትረፉ እዮም ከይዶም ማለት እዩ። እቲ ዘገርም ግን ናይ ትብለጽ ፍልይ ዝበለ ትብለጽ ኣፍቃሪ ነይርዋ ኣብ ሜዳ ከም ኩሉ ሰብ መዛምቲ ዝነበሮ። እቲ ዝገርም ኣደይ ካብ ግርማይካ ክትርእየና ኢለ ንኩለና ምስ መጸት ኣነ ብሮራ መንሳዕ ወልዳ ብ85 በዓል እዚ ጎላጉል ናይ ሰምሃር፣ ትብለጽ ከዓ እንዳመልመለት፣ ኣብ መልመለት ማለት እንዳ 70 ካብ ኣሶሳ ድሕሪ ምምፃን እንዳመልመለት ነይራ። ካብኡ ተኣኻኺብና ሰፋ ዓወት ንተኣኻኸብ ኣፍቃሪያ ስለ ዝኾነ ይመጽእ ማለት እዩ። እሩይ እዩ ሽሙ ኣፍቃሪያ። ከመይ ዝበለ ብጣዕሚ ፍቱው ዝኾነ ተጋዳላይ። ስለዚ ምስ ተኣኻኸብና ኣብ ኣፍዓበት የስሕቐና ነይሩ። ኣደይ ሃና ኣብላ ነይሩ። ነዛ ሃና ሕጂ እዛ ሃና ንማማና ደሪፍናያ ንብላ ዘለና። ኣደይ ሃና ትብለጽ ሪኣ ኣለኹ ኣነ። ኣነ ክፉእ እንድየ? ከደራ ኢኻ ኢላ እንድሕሪ ኣብያትኒ ካልእ ጓል ተላትኪ ክትበኒ ኢኺ እምበር ካብ እንዳ የማነ ትበሃል ኣይወፅእን እየ ይብል ነይሩ። ናይ ብልቡ እዩ። ናይ ብልቡ እዩ። ኣጆኻ፣ ኣጆኻ ዝወደይ ገለ ትብሎ ነይራ ኣደይ እውን ኣብቲ እዋን እቲ። እቲ ዘገርም ባጽዕ ምስ ከዱስ ክልቲኦም ሰውኡ። ክልቲኦም ተሰውኡ። ክልቲኦም ሰውኡ። ርዝነት ናይቲ ታሪኽና ብጣዕሚ እዩ ዝገርመካ። ኣብ ስርሒት ፈንቅል እዮም ክልቲኦም ተሰዊኦም ይብለና ኣሎ። ካልእ እውን ኣብ ግንባር ጊንዳዕ ኣብ ዝነበረ ቅድሚ ሕጂ ዝሰነድናዮ ታሪኽ ሰለስተ መጻምዲ፣ ናይ ወርሒ ብዝነበረ ፍልልያት ናይ ገሊኦም ወርሕን ክልተ ቀነን ኩሎም ተሰዊኦም ማለት እዩ። ብግንባር ጊንዳዕ ዝነበሩ እዮም እዚኦም መጻምዲ እንዳ 61 እንተ ሓደ፣ እቲ ሓደ እውን 85 እቲ ሓደ እውን 52 ንግዚኡ ረሲዐ ኣለኹ፣ 52 ይመስለኒ እቲ ሓደ። ብኸምዚ ወዲ ከምዚ ዝተተኽተኸ ፍጻሜታት ናይ ታሪኽ እዩ። ትብለጽ እውን ምስ በዓል ቤታ ኣብ ስርሒት እዚ ከም ተሰውአት ገሊጽካልና። መሓሪኸ ኣብ ወራር ጭፍራ ወያነ ከም ተሰውአ ገሊጽካ እሞ ኣበይ ቦታ እዩ ተሰዊኡ? ወያነ እዚ መሓሪ ሕሳስ ልደ ናይ ገዛና እንድዩ። ሳልሳይ ወራር ኣብ ማይ ቆቋሕ እዩ ተሰዊኡ። ማይ ቆቋሕ። ማይ ቆቋሕ። ዘገርም ኣሰዋውኣ ናይ መሓሪ፣ ከም ኩሉ መንእሰይ እኳ ተኾነ፣ ንዓይ ግን ተሃሪሙ ኣብ ሓምሻይ ዙርያ እንድዩ ኣገልግሎት። ተሃሪሙስ ኣብዚ ይምደብ እሞ ሽዑ ገዛ መጸኒ። በል ሕጂ ዓቕሊ ግበር፣ ውዕይ ኢሉ እዩ፣ ሕሳስ ልደ እዩ። ዓቕሊ ግበር። ሕጂ ኣብዛ ተመዲብካያ ዘለኻ ክሳብ ትድልድል ተጠንቀቕ። ገለ መለ እየ ዝብሎ ኩሉ ግዜ። ተውጊኡ ምስ መጸ እዩ። እወ። ሕጂ ሕራይ ይብለኒ፣ ይቕሸና ገለ መለ ኣላ ትፈልጥ እያ እሳ፣ በዓልቲ ቤተይ። ከምዛ ኢና ንሕልዎ ውዑይ ስለ ዝነበረ። ኣጋጣሚ ሓደ እዋን ግን ሽተት ትብል። ናበይ ኣተወ? ወያነ ምስ ጀመረ ማለት እዚ ኲናት። ሽተት ይብል እሞ ተጸሊልና ስድራ ይሓቱ፣ ንሕና ንሓትት ንኦም፣ ንሶም ንዓና ሓቱ፣ ኣበይ ኣትዩ ማለት እዩ። ዓቕልና ምስ ጸበበና ኣብ ስነዳ ብምኻድ ክንሓትት ንጅምር እሞ ኣበይ ነይሩ ይብሉና፣ ኣሃዱ፣ ኣሃዱ ነግሩና። ኣብታ ኣሃዱኡ እንተደወሉ እስኪ ብታ ዳታኹም ረኣዩ መሓሪ ክስቶ ዝተባህለ ኣሎ ዶ? ገለ ተሎስ ኣለወ። ብዕለት ክንድዚ ዕንድዚ መጺኡና ኣብታ ዝነበርኳ መስርዕ ኣብኣ ምለሱኒ ሕጂ ሕጂ ኢሉና ኣብኣ ሰዲድና ኣለና ከምታ ድሌት ንገብሮ ነገር የብልናን ኢሎምና ኢሉ። ከይዱ ኣትዩ ቅድሚ ምስኡ ብጣዕሚ እዩ ዝፈትወኒ መሓሪ። ሕጂ ደብዳበ ሰዲዱ ተወልደ ሓወይ ዝገበርካ ጌርካ ክትርእየኒ እንተዘይክኢልካ ሕጂ ሕጂ ክትርእየኒ ክትመጽእ እንተዘይክኢልካ ኣይትረኽበኒ ኢኻ ኢሉ። እዚኣ ዝዝከረኒ ሕጂ ኣነ። መስዋእትስ ይነግሮ ነይሩ ማለት እዩ። እንድዒ፣ ሕጂ ከምኡ እዩ ማለት እዩ። ሕጂ ኣነ ከዓ ኣይከድኩዎን ኣብታ እዋን እቲኣ፣ ኣይጠዓመትንን። ብዝተፈላለየ መንገዲ ሕራይ ሎም ጽባሕ፣ ሎም ጽባሕ እናበልና ከለና፣ ሳልሳይ ወራር የርክብ እሞ፣ ማይ ቆቋሕ ሰዊኡ። እዛ ከምዚኣ ዝበለካ መልእኽቲ ካብ ትበጽሓካ ድሕሪ ክንደይ ካብኣ ተሰዊኡ? በቃ፣ እንደ ይገብር። በቃ፣ ናይ ዋርሒ። ሕጂ እዚኣ ኩሉ ግዜ ኣብ ኣእምሮይ ትነብር። እሱ ኸዓ ኣይተመርዓወ፣ ንእሽቶ እዩ። ኣይተመርዓወ፣ ኣይወለደ። ስለዚ ኩሎም ዳርጋ ኣይወለዱን። ተኽላይ ግን ሓደ ቆልዓ ወሊዱ ኣሎ። ኣለዎ። ኣባዲት ከብዚ እዋን እዚ ኣደ ክንደይ ኮይና ኣላ? ኣባዲት ኣደ ሰለስተ ኣርባዕተ ኮይና ኣላ። ኮይና ኣላ። ናይቲ ስነ ጥበብ ኣብዚ እዋን እዚ ከመይ ትቕጽሎ ኣላ ኣባዲት ብወገና? ኣባዲት ሕጂ እዚ መገሻታት ምስ ገበረት ድሕሪኡ ብፕሮግራም ተመሊሳ ብመደብ ነቲ ብምሉእ ስርዓት እንደገና ኣሐዲሳ እንደገና ክትጅምሮ ነቲ ስነ ጥበብ መደብ ነይርዋ ኣለዋን። ሕጂ ግን ኣይተግበረቶን ኣለ ገና። ግን ከምኡ መደብ ኣለዋ። ከምኡ ተዘራሪብና ኣለና ማለት እዩ። ዝኸበርኩም ተኸታተልቲ ኤኤምኤን፣ ሓዎም ሃብቶም የማነ እውን፣ እቲ ኣዝዩ ህቡብ ንኹሎም ድምፃውያንናን ስነ ጥበበኛታትናን ብዙሕ ግጥምን ዜማን ዝህብ፣ ብዙሓት ሰማዕቲ እውን ኣብ ለልብኹም ኣሎ። ኣብዚ እዋን እዚ ሃብቶም የማነ ጥፍእ ኢልና፣ ዝሕል ኢልና ትብሉ ኣለኹም እሞ፣ እቲ ምስጢር ካብ ሓዉ ተወልደ የማነ ክንረኽቦ ኢና። ቁሩብ ዝሕል ኢሉ ይበሃል ኣሎ ሃብቶም። ኣሎ ድዩ ከም በርካ ኣበሃል ኣሎ። እስከ ኩነታት ሃብቶም እውን ክትዕለና። እዛ ስነ ጥበባዊ ዝተደራረጃ ሲ በብቁሩብ እንዳተጨራረፈት፣ ገለ ብመስዋእቲ፣ ገለ እውን ብምርሕሓቕ፣ ቁሩብ ትቆርር ዘላ ትመስል ኣብዚ እዋን እዚ እሞ፣ ጉዳይ ሃብቶም እንታይ ይመስል? ንተኸታተልቲ ኤኤምኤን ብሩህ ክኸውን። እወ፣ ሕጂ ካብቲ ዝነበሮ ውዕውዕ ንጥፈት ምናልባት ሕጂ ቁሩብ ዝሕል ኢሉ ኣሎ ብናይ ጥዕና ምኽንያት እዩ። ማለት፣ ሓደ እቲ ናይ እግሩ ጉዳይ፣ ክሳብ እዚ፣ ናይ ዓንዲ ሕቖ ጸገም እናፈጠረሉ ከይዱ፣ እሱ ጥራሕ ዘይኮነ ኸዓ ናይ ጥዕና ኮተ ናይ ልቢ ጸገም እውን ገይሩ፣ ንጀርመን ክሕከም ምስ ከደ እዩ። ስለዚ ኣብኡ ጥዕኑ ይገብር ኣሎ። ብኸምኡ እዩ ዝሕልሕል ኢሉ። ኣብዚ ዝሓለፈ እኳ ሓደ ሓደ ንፌቨን ገለ መለ ገለ ደርፍታት ዝሰደዶ ኣሎ። ከምቲ ናይ ቀደም ግን ኣይኮነን። ሕጂ እቲ ምኽንያት ግን ብቐንዱ እንታይ እዩ? ናይ ጥዕና ጸገም ጥራሕ እዩ ኣዝሒልዎ ዘሎ ኢና ንብል ንሕና። ብኸመይ ኢና ንሪኦ? ክጥዕሞ ከዓ ኣይክእልን እዩ ማለት ሲ ነቲ ናይ ጥዕኑ ጉዳይ እዩ ክገብር ከይዱ። ስለዚ ከምዚ ብዓድና ዝገብሮ ዝነበረ ስራሓት ብቐጻሊ ክሰርሕ ዝኽእል ኣይመስለንን። ሕጂ ብሕጂ እንድዒ። ሕጂ ጥዕኑ ክረጋገጽ፣ ብጥዕና ክምለሰና ተዘይኮነ ናይ ጥዕና ጸገም እዩ። ጽቡቕ ተወልደ። ብዙሓት ካብ መንእሰያትና እውን ንሃብቶም የማነ ከም ስንኩል ዘይመስሎም እውን ኣለዉ። ኢነርጂ ኣለዎ፣ እሱ እውን ክኸይድ ከሎ ስንኩል እውን ኣይመስልን፣ ቆራጽ እውን ኣይመስልን እዩ። ብዙሕ ሰብ ካብ መንእሰያትና እውን ቆራጽ ኣይመስሎምን እዩ እሞ፣ ሓንቲ ዘዕለልካኒ ዕላል ነይራ ኣብ ርክብና፣ ኣብቲ ቀዳማይ ርክብና። እንታይ ኢልካኒ? ደቁ እውን መታን ከይስምዐንሲ፣ ነታ እግሩ ቆራጽ ለይቲ ምስ ደቀሳ እዩ ዘውጽኣ። ንጎ ኸዓ ከይተስኣ ከለዋ ይመልሳ። ሓደ እዋን ግን እንዳመለሳ፣ እንዳውጽኣ ከሎ ነታ ቆራጽ እግሩስ ጓሉ ሃንደበት ደበኽ ኢላስ ንገዛ ኣውያት ደርጒሓቶ ኢልካኒ። እስከ ካባኻ ክንረኸቦ እቲ ዕላል ብጽሩይ ናብ ሰማዕቲ ተኸታተልቲ ኤኤምኤን ኣዕልሎም። ይትረፍ ሃብቶም፣ ኣነ ዋላ ሃብቶም ዘይኮነስ ኣነ እውን ሲ ስንኩል ዝወስደኒ ሰብ የለን። ዳርጋ መብዛሕትኡ ምስ ነገርካዮ ከምዚ ጉዳይ ተላዒሉ ገለ እምበር፣ ሓደ ተኾነ ተጋዳላይ ከዓ ከምዚ ኣጋጢሙኒ ኣሎ፣ ኣነ እኮ ከምዚ ገለ ዝብል ባህሊ ስለ ዘይብሉ፣ ኩሉ ሰብ ኣብ ውሽጡ እዩ ዘቐምጦ። ሃብቶም እውን ሓደ ከምኡ ኮይኑ፣ ኩሉ ነገር ኣብ ውሽጡ እዩ ዘንብሮ። ደሓር እቲ ስንክልና ጅግንነት እዩ። እሱ ኣይኮነን ጠፊኡ ሃብቶም፣ ግን እቶም ደቁ ገና ከይዓበዩ፣ ጅግንነት እንታይ ማለት ምዃኑ ከም ትርጉሙ እውን ገና ከይፈለጥዎ፣ ገና ከዳሃሉ ብዛዕባ መቑረጽቱ ክሪኡ ገለ መለ ኣይደልን ነይሩ ሃብቶም። እቲ ዘገርም ካብ ናጽነት ክሳብ እታ መወዳእታ ንሳ ትሪኣ ዓበያ ማለት እዩ። ምስ ዓበየት እዩ ዝሪኣ ዘሎ። ሓቢኦ ይኸይድ። እዚ ሃብቶም ተሪኢኻዮ ከም ዝፍሳሕ ዘሎ ይመስል እየ ድብል። ክኸይድ ከሎ። እታ ኣካይዳ እያ ግን፣ እታ እግሪ እያ ከምኡ ትገብሮ ዘላ። ንሳ ኸኣ ኣብዚ ሕጂ እዋን ዓንዲ ሕቖ ጠውያቶ ዘላ ማለት እዩ። ስለዚ ምስ ደቀሱ ይጽበ፣ ኣእትይዋ ይጽበ። ገዛ ኣትዩ ኣሎ፣ ዋላ ሰዓት 8 እንድሕር ኣትዩ፣ ኮፍ ኢለ ምስ ደቂሶም ምዃኖም ምስ ረጋገጸ፣ ምስ በዓልቲ ቤቱ ገዛ ምስ ኣተወ፣ ሽዑ ጥራሕ እዩ ጠውዩ ዘውጽኣ። ንጉሃ ከይተስኡ ከለዉ ተኸዲንዋ፣ ስለዚ ሃብቶም ደቁ ጥራሕ ደይኮነስ ዋላ ዝኾነ ሰብ ቆራጽ ምዃኑ ብጀካ እቲ ዝፈልጥ ማለት እዩ። ቆራጽ ምዃኑ ዝፈልጥ ሰብ የለን። ሓደ መዓልቲ ደቂሱ ከሎ ጥዑም ድቃስ ኣማስዩ ነይሩ ደቂሱ፣ ደቂሱ ከሎ ጓሉ ትኣቱ። ደቂሱ ኣርፊዱ ብድድ ኢሉ እታ ባምቡንኡ ከእቱ ከሎ ልክዕ ጓሉ ትኣቱ። ውይ ትብል። ትስንብድ። እታ በኹሪ ጓሉ እያ? እዋ። ሽዑ ሰበይቱ ኩሉ ግዜ እያ ትነግሮ ነይራ፣ "ከለምዱኻ ካብ መጀመርያ ርእዮም" እያ ትብሎ ነይራ። ኣጋጣሚ ኮይኑ ግን ንሱ ከዓ መርገፂኡ ከምኡ እዩ ነይሩ። ኣጋጣሚ ግን ሪኣቶም መወዳእቱ። ጓል ግን ወጭጫ። እወ፣ ወጭጫ። ስለዚ ካብኡ ንድሕሪት ኩሎም ደቁ ኣቦኦም ቆራፅ ምዃኑ ፈሊጦም ማለት እዩ። እዚ ኩሉ እንዳኾነ ከዓ ካብቲ ስነ ጥበብ ፈልከት ኣይብልን እዩ ንሱ። ኣይብልን እዩ። ኣይብልን እዩ። ንሱ እንድቲ ህይወት ማለት ሲ፣ ንሱ እሞ ከዓ ለይትን መዓልትን እቲ ሜሎድን ምውፃእን ግጥሚታት ምውፃእን እዩ እቲ ህይወቱ። ስለዚ ካብኡ ከርሕቕ እውን ኣይክእልን እዩ። ንደቁ ከይተረፈ፣ ንጓሉ ከይተረፈ ሜሎዲ እዩ ውፂኡላ ዘሎ ማለት እዩ። ሜሎዲ ኢልዋ። ሜሎዲ። ንዛ ዝወጨጨ ድያ ዋላ ትኸም ሓንቲ? ካልእ። ካልእ ኣላ። ስለዚ ሜሎዲ ማለት በቲ ስነ ጥበብ ገይሩ እዩ ሽም ደቁ ደውፅእ ዘሎ ማለት እዩ። ስለዚ ካብኡ ክእለ ኣይክእልን እዩ። ኩሉ እቲ ህይወቱ ከምኡ እዩ። ስለዚ እቲ ኣነስ ጥዑይ እየ ኢልካ ከተእምን ምፍታን እዩ እቲ ባህሊ ናይ ተጋዳላይ ማለት እዩ። ዝኸበርኩም ተኸታተልቲ EMN ምስጢራት እንዳቦ የማነ፣ እቶም ስድራ ስነ ጥበበኛታት፣ ደቆም ኩሎም ስነ ጥበበኛታት። እስከ በዓልቲ ቤቱ ንተወልደ የማነ እውን ስነ ጥበበኛ፣ ሙዚቀኛ እውን እያ። ኣብ ጉጅለ ባና ሓርነት እውን ካብተን መሪሕ ተራ ዝነበራ በዓልቲ ቤቱ እያ እሞ ሂማን ኢዮኣብ ትበሃል። ብወገንና ሎሚ ቀሪብናያ ዘለና ንሂማን፣ ብወገና ሲ ከመይ ትገልጾም ንእንዳቦ የማነ ንሳኸ? እቲ ናታ ሞያ ካልእ መዓልቲ ኢና ክንሕዞ። ጉጅለ ባህላዊ ባና ሓርነት ክበሃል ከሎ ኣዝዩ ፍሉይ ታሪክ ዘለዎ እዩ ኣብ ጉዕዞ ሓርነታዊ ቃልስና። እሱ ናቱ ኩርናዕ ሒዝናሉ ኣለና። ሎሚ ግን ንእንዳቦ የማነ ብኸመይ እያ ክትገልጾም ሂማን ኢዮኣብ? ክቡራት ተኸታተልቲ EMN፣ ኩሉ ግዜ ዓይኒ እውን መለሳ ትኽደሊ እንድያ። ካብዚ ምስ ተወልደ የማነ ክንገብሮ ጽናሕና ሰፊሕ ዕላል ናብ ሂማን እውን ንሰግር ስለ ዘለና፣ ኣብ ናይ ሂማን ደረጃ ዕላልና መለሳ ክህልዎ ናብ ካልእ ናይ ቦታ ቅይር ንገብር ኣለና። ሕጂ እውን ሰዓቡና። ምሳኺ ይሕሸኒ፣ ምሳኺ፣ ምሳኺ ይሕሸኒ፣ ምሳኺ ኣይኮነን ያኔ መሪሩኒ። ምሳኺ ይሕሸኒ፣ ምሳኺ፣ ምሳኺ ይሕሸኒ፣ ምሳኺ ኣይኮነን ያኔ መሪሩኒ። የብለይን ብዘይካ ሓንቲ ንሳ ትርፊ ገዛ። መዘከርታ ከይሓዝኩ ስልኺ፣ ርሑቕ ዓዲ ዘፈልየ ካባኺ፣ መጽንባ ወይስ ክመጸኪ፣ ኣባሪተይ ተለማኒኺ። መዘከርታ ከይሓዝኩ ስልኺ፣ ርሑቕ ዓዲ ዘፈልየ ካባኺ፣ መጽንባ ወይስ ክመጸኪ፣ ኣባሪተይ ተለማኒኺ። ኣይከኣልኩን ክገልጾ ምስልኺ፣ ዘይርከብ ጽባሕ ዘርግስንኺ። ዝኸበርኩም ተኸታተልቲ EMN፣ ሕጂ እውን፣ ከምቲ መለሳ ዓይኒ ዝበልናኩም ኣቐዲምና ናብ ሓደ ፍልይ ዝበለ መልክዓ ምድሪ ዘለዎ ቦታ ተንቀሳቒስና። ኣብዚ ምስ ሂማን ኢዮኣብ እንገብሮ ዕላል፣ ፍልይቲ ቦታ መሪጽና ኢና ነካይዶ ዘለና። ኣቐዲምና፣ እንታይ ኢልና ነይርና ሂማን? ንስኺ እውን ከም በዓልቲ ቤቱ ንተወልደ መጠን ንእንዳቦ የማነ ብኸመይ ክትገልጽያ? እቲ ናትኪ ስነ ጥበባዊ ጉዕዞ ኣብ ካልእ እዋን ኢና ክንገልጾ። ንእንዳቦ የማነ ግን ሕጂ ኣብዛ እዋን እዚኣ ብኸመይ ትገልጽያ? ክብሪ ሂብኩም ንእንዳ የማነ ኣልዒልኩም ክትቀርቡ ከለኹም ብጣዕሚ ጽቡቕ እዩ ዝስምዓኒ። ምኽንያቱ ክቡር ገዛ፣ ረዚን ገዛ ኢኹም ኣልዒልኩም ዘለኹም። ሕጂ እንዳ የማነ ማለት እቶም ከምዚ ክጠቕሶ ዝጸንሐ ተወልደ መጀመርያ ምስ ደቆም ወሪዶም ጸኒሖም ኣብ መታሕት ዝጸንሑ፣ ብድሕሪኡ ኸዓ ተመሊሶም እውን ሓፋሽ ውድባት ኮይኖም ሃገራዊ ግቡኦም ዝፍጽሙ ዝነበሩ፣ ድሕሪኡ እውን ኣብ ግርማይካ ኮይኖም፣ ሃና ከም ሓንቲ ኣመሓዳሪት ናይቲ ከባቢ፣ ናይ ቤት ፍርዲ፣ ናይ ባይቶ ስራሕ ዝነበራ ኣዲኦም ማለት እዩ። ኣዲኦም ሃና። እወ፣ ሓማት ክድቲ እንደይበልክያ ከይትብለኒ እምበር፣ ኣቲ እየ ድብላ ዳርጋ መሓዛ እያ። ሕጂ ከምኡ ነይራ። እቲ ሰብኣይ እውን ከምኡ ዕጡቕ ኮይኑ ኣብ ግርማይካ ብዙሕ ኣገልግሎት ዝነበሮ እዩ። ሕጂ እዚ ከምዚ ከሎ ግን እንዳ የማነ በቲ ዝነበሮም ሃገራዊ ስምዒት ደቆም እውን ምስኦም ስለ ዘይነበሩ፣ ኣነ ከም ኣነ ኸዓ ብምንታይ ይፈልጦም? በቲ ስድራዮም፣ በቲ ኸዓ ተቐበልቲ ጋሻ እዮም። ባና ሓርነት ኣብ ግርማይካ ምስ ወረድናሲ ኣጋይሽ ኮይና ተቐቢሎምና። ብድሕሪኡ ግን ስድራይ ምዃኖም ፈሊጠ። ድሕሪኡ ዝነበረኒ ምስኦም ምቅርራብ እውን ርሑቕ ኣይኮነን። ኣብዚ ዘሎ ናቶም ህይወት ግን እቶም ኣነ ሓቂ ዘረባ፣ ሕጂ ስለ ዝተሓተትኩ ብኸምዚ እምበር መጀመርያ ንዕኦም ረኺብኩም ከተዘራርብዎም፣ ብድሕሪኡ ግን ሰዓብቲ ናቶም ኮይና እቲ ናቶም ታሪኽ በብሓደ ክግለጽ ከሎ ንሕና እውን ንዕኡ እንዳልዓልና ክንዛረብ ጽቡቕ ነይሩ። ከይነማራስሓሎም ይፈርሕ። ምኽንያቱ ክቡራት ስድራ እዮም፣ ክብሪ ዘለዎም ወለዲ ኣለዎም፣ ህልዋቶም ስዋኣቶም ኣነ ብኸምዚ እየ ዝፈልጦም። ብድሕሪኡ ምስ ተወልደ ምስ ተዛመድና እውን ብዝያዳ ኣቦይን መሓዛይን እዮም ንዓይ። ኣቦይ የማነ። ዝኸበርኩም ተኸታተልቲ ኤምኤን፣ ከምዚ ቀዲምና ዝሓበርናኩም በዓልቲ ቤቱ ንተወልደ የማነ ዝኾነት ሂማን ኢዮኣብ እያ ትዕልለና ዘላ። እስከ ሓንቲ ሕቶ ክሓታ ሕጂ ንሂማን። ንእንዳቦ የማነ ሂማን፣ ቅድሚ ምጽማድኩም ምስ ተወልደ ዲኺ ትፈልጥያ እታ ስድራ ዋላ ኸ ድሕሪ ኢኺ? ቅድሚ ምዝማድና ከምዚ ክሕብረካ ዝጸናሕኩ እንድዩ። ሓደ ቤተሰብ ኢና፣ ርሑቕ ኣይኮናን ማለት እዩ። ሓደ ዓዲ ኢና፣ ሓደ ከባቢ ኢና። የማነ ዓርኪ ኣቦይ እዩ፣ ርሑቕ ኣይኮነን። እሱ ጸኒሑ ኣብ ርእሲኡ ኸዓ ናይ ተወልደ እናተይን ተደሪቡ። ኣቐዲመ ኸዓ ከምዚ ዝበልኩ ካብ ግርማይካ ከምኡ ንፋለጥ ማለት እዩ። ከምዚ ዓይነት ፍልይቲ ስድራ ብስነ ጥበብ ምዃና እንታይ ይስምዓኪ ብወገንኪ ሂማን? ኣነ ብጣዕሚ ጽቡቕ እዩ ዝስምዓኒ። ምኽንያቱ እቲ ማዕከን ናይቲ ስድራሲ ካብ ገዝኦም ዝጀመረ እዩ። ይኹን ሕጂ ንበል ኣነ ክብል ኣይደልን እምበር ኣሕዋተይ ሙዚቀኛታት እዮም። ኣብቲ ገዛ እውን ስነ ጥበብ ኣሎ። ስነ ጥበብ ናይ እንዳ የማነ ግን ፍልይ ደብሎ ኣሎ። እንታይ ፍልይ ኣብሎ እንድሕር ኢልካኒ፣ ሃና ከምዚ ዝበለካ ዓንተ ወይ ገጣሚት፣ ገለገለ ዘያሚት ክትደርፍ ከላ ኸዓ ድምፃ ከምዚ ሕልሚ እዩ ኮይኑ ዝስምዓካ። ትደርፍ እያ። የማነ ኸዓ የዕልሉና እንድዮም። ሕጂ ዕላል ናይቲ ከባቢ ኣሎ፣ ዕላል ናትና ምስቶም ስድራ ንለዋወጦ ኣሎ። ኣነ ከምዚ ዝብለካ ከምዚ እየ ነይረ። ናይ ብሓቂ ኣብቲ ገዛ ሲ ብርሃን እዩ ኩሉ ግዜ። ክንዲ ዝስውኡን ስንኩልን ሒዞም ከማን እቲ ወሪድዎም ዘሎ ተቐቢሎም ዝኸዱ ስድራ እዮም። ዋላ ይሰማዓዮም፣ ዋላ ብሓዘን ተቆማጢዖም ይኹኑ፣ ግን እቲ ንዕኦም ከምኡ ክብሪ ዝህቦም እቲ ናይ ደቆም ህላወን እቲ ናይ ደቆም ካልእ ክብሪ ዘለዎን ተር ኢሎም ዝኸዱ ስድራ እዮም። ሕጂ ኣብዚ ብሰረት ናይቲ ስድራ ክልተ ስድራ ምዃኑ ከዓ ትፈልጦ። ምኽንያቱ የማነ ብጣዕሚ ጓይላ ድፈቱ ነይረ እዮም ዝብሎ። ኣቦይ ከዓ ከምኡ እዩ። ስጋዕ ሓዳሮም ገዲፎም ጓይላ ዝወርዱ ገለመለ ዓይነት እዮም ነይሮም። ሕጂ እንታይ የዕልሉና ነይሮም መስለካ? ኣቦይ ከምዚ ወሬዛ እዚአን መንእሰያት ብጣዕሚ ጽቡቕ ጸወታ ገለመለ ኣለዎም። ዓበይቲ ኣዋልድ ከምኦም ተጻወትቲ ጓይላ ኣለዋ፣ ገለ ኣለዋስ ንየማነስ ይደርፉሉ ነይሮም ቀደም። እንታይ ኢሎም? ሕጂ ሃና እንታይ ትብለና? "እዚ ትሪኦ ዘለኽን ከምዚ እዩ ነይሩ ገለመለ፣ ከምዚ ንኣሽቱ ኮይኖም እዮም ደዕልሉ ዋላ ሕጂ።" ደሓር እንታይ እንታይ ኢሎሞ ኢለ እያ ኣነ። እታ ዛይደት ትበሃልሲ ብሓንሳብ ኮይኖም ወድን ጓልን፣ ወድን ጓልን ኣብ መንሳዕና ከምኡ እዩ። ዋላ ሓንቲ ሽግር የብሉን። ከም ሰብኣይ ሰበይቲ ትፋለጥን ኢኻ፣ ኣብቲ ጓይላ ግን ኣሕዋት ኢኻ፣ ተጣበቕቲ ነንሕድሕድካ ኢኻ። ሕጂ ወየማነ ዛይደት ህልየት ምስሉ ትትጋሜ ኢሎም ደሪፎምሉ። ምኽንያቱ ኣብታ ጓይላ ስለ ዘየለ፣ ምስታ ዛይደት ስለ ዝተራእየ። እዋ፣ እዋ። ሕጂ ወላ ኣሎና ወየማነ ዛይደት ህልየት ምስሉ ትትጋሜ የብልዎ ነይሮም ዝርጉም ሓምኾ ትብለኒ። ሕጂ ስጋዕ ከምዚ ዝነበሮም ስድራ እዮም። እቲ ማዕከን ናይቲ ገዛ ኸዓ ውሎ ማለት እዩ። ሕጂ እዚ ብዛዕባ ናይ ተወልደ ምናልባት ናይ እንዳ የማነ ነልዕል ስለ ዘለና ዝያዳ ናቶም ዋሕዚ ኣብ ደቆም መጺኡ። ካብ ደቆም ናብ ደቂ ደቆም ዳርጋ መጺኡ ተበልኩኻ ሓሶት ኣይኮነን። ሕጂ ብዛዕባ ናይ በዓል ተኽላይ የማነ፣ ናይ በዓል መሓሪ፣ ኣባዲቱን ወልደኣብ ወንኮል እንድሕር ዘኪርካ፣ ሃብቶም ንባዕሉ፣ ናይ ሃብቶም እቲ ትፈልጥዎ ታሪኽ እዩ። ትብለጽ እውን ንባዕላ ብዛዕባኣ ብዝገልጾ መሓዙታ ይኹን ብጾታ ኣለዋ። ትብለጽ ከመይ ከም ዝነበረት ዝገልጻ፣ መሓሪ እውን ከምኡ፣ ተኽላይ የማነ እውን ከምኡ። ተኽላይ እሞ ኸዓ እቲ ፈጺሙ ህቡብነቱ ከይሃሰሰ ክነብር ዝኽእል ሰብ እዩ እየ ዝብል ኣነ። ኣይነበረን ግን፣ ምኽንያቱ ከምቲ ንሕና ንደልዮ ኣምላኽ እውን ሓርይዎ። ናይ እዚ ተኽላይሲ ኣብ ገለ ምስ በዓልቲ ቤቱስ ተጋራጭዮም፣ እዚኣ ኣይትስምዕዮ ሕሜት ጎረቤተይ ትብል። እዋ። እሳ ደርፍስ ኣብ ገዛና ይሃርማ ነይሩ። ሕጂ ኣነ ምስኡ ኒኒኒ ይብል ነይረስ ደሓር ረኣያ ደኣ ኢልኒ። ይሰምዓ፣ ይሰምዓ፣ ይሃርማ። ዳሕራይ ኣብ ገለ ግርጭት ከምዚ ምስ ኮነስ፣ እቲኣ ኣይትስምዕዮ ሕሜት ጎረቤተይሲ ኣብ መክሮፎን ብላዕሊ ኣብቲ መናፈሻ ኮፍ ኢልና ከለናስ ተደሪፋ። የርዱ ንዓኺ እኳ እዩ ኢለያ። ሓቀኛ ታሪኽ እዩ እዚ። እሞ እንታይ ክገብር ኢላኒ። ምኽንያቱ እንዳተደላለዩ ከለዉ እዮም እዚ ተፈሓፊሖም። ብሰንኪ ስድራ እዩ። እወ፣ ሕጂ ሓቀኛ ኣፍቃሪ እዩ ተኽላይ። ብጣዕሚ ገላጺ፣ ሓቀኛ፣ ገርሂ፣ ከምዚ ተንኮል ዝበሃል የብሎን። ፈታዊ ሰብ፣ ከምዚ ስኢነ ወይ ጸጊምኒ ገለ እንድሕር ከምኡ ሰሚዑ፣ ሃያብ፣ እዚ ካበይ ተወሪሱ ተልካ ካብ እንዳ የማነ እዩ። ምኽንያቱ እንዳ የማነ እሶም እዮም ንዕኡ ቢሎሞ። ስጋዕ ሕጂ እውን ጽቡቕ ኣለና ዝብሉ ስድራ እዮም። ሕጂ እዚ እየ ክገልጸልካ ዝደሊ፣ ኣይከኣልክዎን፣ ከየባላሹ ከኣ እፈርሕ። ጽቡቕ ሂማን። እስከ ተኸታተልቲ ኤኤምኤን፣ ሕጂ እውን ሓንቲ መለሳ ዘለዋ ሕቶ ክሓታ እያ ንሂማን። ምስ ተወልደ ንመጀመርያ ግዜ መዓስ ኢኹም ብናይ ዓይኒ ፍቕሪ ተጠማሚትኩም? ሕጂ ወሊድኩም ዘሚድኩም ደቅኹም እውን ኣብቲ ስነ ጥበብ ዓለም ዘእተኹም ኢኹም፣ ንባዕልኹም ስነ ጥበበኛታት ክልቴኹም። ንመጀመርያ ግዜ ብዓይኒ ፍቕሪ ተጠማሚትኩምላ እዋን መዓስ ነይራ? እስከ ንተኸታተልትና ብሩህ ክኸውን። ሰጋብ ኢኻ። ንሕና ከም ኣሕዋት ንፋለጥ ነይርና። ሓውኺ ኣብዚ ድፋዕ ዘሎ ኢሎም ንሶም እቶም ስድራ፣ እሱ እውን ሓፍትኻ፣ ከም ኣሕዋት ንፋለጥ ነይርና። ብድሕሪኡ ግን ድሕሪ ናጽነት፣ እቲ ዝነበረና ምጥምማት ቀጺልናዮ። ማይ ድብል ካልእ የብለይን። ክሳብ ናጽነት ብምጥምማት ጥራይ ኢኹም ኣቲኹም? እወ፣ ኣነ ኣይተዛመድኩምን ኣብ ስታይ እንድዩ። ኣነ ተዛሚደ ነይረ፣ ተመርዕየ ነይረ። ክልተ ወሊደ፣ በዓል ቤተይ ተሰዊኡ፣ እሱ እውን ከምኡ። ሕጂ ከምኡ ስለ ዝኾነ፣ ምስ ተራኸብና ግን ንሕና ህይወት ዘሎ ስድራ ኸዓ መስሪትና። ኣብ መወዳእታ እሞ በዚ ኣጋጣሚ እዚ፣ ምስዛ ኣልዒልናያ ዘለና ስነ ጥበባዊ ስድራ እንዳ ኣቦ የማነ፣ ስነ ጥበባዊ ስራሕ ጥራሕ ዘይኮነ፣ እንተላይ ናይ ታሪኽ ርዝነት ዘለዋ ስድራ ብምጥቕላል ኣብ መወዳእታ ብኸመይ ክትገልጽያ፣ ሂማን እዮኣብ? እዎ፣ እንታይ መስለካ ዮናስ፣ እንዳ የማነሲ እቶም ሓርበኛታት ስድራ እዮም። ስጋዕ ሕጂ እውን ከምኡ ኢሎም ብጽኑዓቶም ዘለዉ እዮም። ኣብ ፍቕሮም፣ ኣብ ክብሮም፣ ኣብ ናይ ህዝቢ ናቶም ድሌታት ምርኣይ ህዝቢ ይፈትዎም። ከምኡ እዮም ዘለዉ ስጋዕ ሕጂ፣ ስጋዕ እዛ እዋን እዚኣ። ምስ ክብርታቶም ዘለዉ ስድራ እዮም። ምኽንያቱ ስድራ ሰለስተ ስዉኣት ተባሂሎም እውን ህዝቢ ብጽቡቕ እዩ ዝሪኦም። እሶም እውን ንህዝቢ ከምዚ እንዲና ንሕና ኢሎም ዝጀሃሩ ስድራ ኣይኮኑን። ብጣዕሚ እዮም ዘሐጉሱኻ። ዝገርም እዩ። ተኸታተልቲ ኤሜን እሞ፣ ብዛዕባ እንዳ ኣቦ የማነ ክትብና ዝጸናሕኪ መግለጺ በዚ ዛዚምና ኣሎና። ኣብ ቀጻሊ እዋን እቲ ሞያኺ ብስፍሕ ዝበለ መዳይ ክንድህስሶ ኢና። ኣብ ጉጅለ ባህሊ ባና ሓርነት ከለኺ ዝነበረኪ ተራን ኣበርክቶን ሞያዊ ስራሕን ኣብ ካልእ እዋን ክንድህስሶ ኢና። ንሕጂ ግን በዚ ኢና ክንዛዝም። ኣብ መወዳእታ ክበሃል ኣለዎ ትብልዮ እንተሎ ግን ንእሽተይ ዕድል ክህበኪ። እወ፣ ኣብ መወዳእታ ክበሃል ዝደልዮ እንታይ ይመስለካ? ሓደ እኳ ንዓይ ዘሐጉሰንን ብኽብሪ ዝጥምቶ የቐንየልና ንብለሎም ስድራ ቤት እውን ምምሕዳር ዞባ ዒላ በርዕድ ነቶም ስድራ እቲኦም ብኽብሪ ሪኡ መሬት ሂቡ ገዝኦም ሰሪሑሎም ኣሎ። ሕጂ እዚ ናይ ብሓቂ ነዞም ስድራ እዚኦም ሲ ተሓዲሶም የሐዲስዎም። ንደቆም እውን ከምኡ ክንርኢ ብጣዕሚ ጌርና ዘይኮነሲ ተጌርሎም ክትርኢ ከለኻ ዘሐጉሰካ እዩ። እንዳ የማነ ኸዓ ሕጂ ከመይ ኣለዉ እንድሕር ኢልካ ብጣዕሚ ጽቡቕ እቲ ዕቤት እዩ መጺኡ እምበር ክብርታቶም ኣብ ቦትኡ ኣሎ። ህዝቢ ዒላ በርዕድ ልክዕ ከም እንጀራ እዩ ዝባላዓሎም። ንሕና ዋላ ሓንቲ ዝገበርናሎም የብልናን። ኣብዚ እዋን እዚ ግን ህዝቢ ዒላ በርዕድን እንዳ የማነን ክትሪኦም ከለኻ ዘገርም ኢኻ ትርኢ። ሕጂ ኣነ በዚ ኣጋጣሚ እዚ ብጣዕሚ ከመስግን እደሊ። ንእንዳ የማነ እውን ቁሩብ ክጸንሑልና ንደሊ፣ ምኽንያቱ ክትረኽብዎም እሞ እቲ ናቶም ፈለግ ክትፈልጥዎ ማለት እዩ። ኣብዚ ሕጂ ብዒላ በርዕድ እዮም ዝቕመጡ ዘለዉ ኣቦ የማነን ኣደ ሃናን? እወ፣ እወ፣ ብዒላ በርዕድ ይቕመጡ ኣለዉ። ካልእ፣ እዚ ብዛዕባ ናይ ተወልደ ኣብ ቀጻሊ ስለ ዘለና ናይ እንዳ የማነ ረዚን ክስታይ ስለ ዘለዓልና እምበር ተወልደ ሲ መን እዩ? መጽሓፍ እዩ። መጽሓፍ ምሽ ሓደ ሰብ ጽሒፉ ደሪሱ ይህበካ፣ ገንጺልካ ተንብቦ፣ ከምኡ ዓይነት ሰብ እዩ። ምኽንያቱ ዋላ ኣብ ገዛ ሲ እታ ብደገ ሲ ኣለዋ ዝፈልጡና ከምዚ መሓዙት ገለ፣ እታ ኣብ ገዛኹም ዘላ ብሽምዓ ብሰሓቕ ትበርህ ሲ ብጣዕሚ እያ ደስ ትብለና። ዋላ ክመጹ ዝብሉና ኣለዉ፣ ኣዕሩኽቶም ኣለዉ፣ ነዞም ደቅና ሕጉሳት እዮም። ምኽንያቱ ገዛና ሕጉስ እዩ። ይሃልወና ኣይሃልወና ኩሉ ግዜ ሕጉሳት ኢና። ሕጂ እሱ እንታይ እዩ ዝብል? እንድሕር ትዕልል ትዛረብ ኣለኻ እስኻ፣ እሱ ምሽ ይጽሕፍ፣ ኣንታ ሰብ እንዲ መጺኡ ደይትዕልል ገለ መለ እንድሕር ኢልካዮ፣ ኣብዚ ኸኣ ኣለውኒ እንድዮም መተዓልልቲ። ምስዚኦም መተዓልልተይ ከዓ ቁሩብ ይቕጽል ኣለኹ እምበር ሰምዓኩም ኣለኹ እብለካ። ሕጂ እዚ ናይ ባዕሉ ዓለም ኣለዎ። ናይ ባዕሉ ዓለም ኣለዎ። ሕጂ እሱ ኸኣ ምንታይ ሰፊኑ እንተልካ ኣብ ደቅና እታ ፍቕሪ፣ እታ ሽምዓ ኣብታ ገዛ ትበርህ ሽምዓ ሰሓቕ፣ ሽምዓ ፍቕሪ እሳ ጥራሕ እዮም ዘብርሁ፣ ንዓኣ ጥራሕ እዮም ዝርእዩ። እታ ስነ ጥበብ እውን ወሪሶማ። እወ፣ ተወሪስዎ ኣብ ደቂ ደቅና በጺሑ ኣሎ እብለካ ኣለኹ። ጓል ኣባዲት ድምጻሲ ፈጺምካ እሳ ድያ ትደርፎ ደላ ዘይትብላ ከመይ ዝበለት ኣላ ኣብ ገዛ ኣደ ቆልዑት ኮይና። ፌበን ጓልና ከምኡ፣ ፌበን ሕጂ ኣዝዩ ጥዑም ድምጺ ኣለዋ። ሕሳስ ልደ ወድና ከይተረፈ ናብኡ ዝቐንዐ እዩ። ብዛዕባ ናይ ተወልደ ግን ኣቢልኩም ዳህሲስኩም ነዚ ምብርካብኩም ብጣዕሚ ሕጉሳት ኢና። ንሕና ኩሉ ግዜ ልዕሊ እኽሊ ስነ ጥበብ ኢና ጸጊብና ንሓድር። መግብና እሱ እዩ። ሓንቲ ዕላል ከዕልለካ ኣብ ገዛና ዘላ ህይወት ኩሉ ግዜ እንዳሰሓቕ፣ ኩሉ ግዜ ጸቢቡና ዝብል የለን። ኣነ ደቀይ ዓበይቶም ንኣሽቶም ንኣምላኽ ደመስግኖ። ኮፍ ኢልካ መኣዲ እታ ተገይራ ዘላ ኣብታ መኣዲ እንታይ ምዃና ዝሪኣ የለን። እሶም ግን ሕጉሳት ምዃኖም ክገልጸልካ፣ እንድሕር ትጸብሕ ኣለኻ፣ በጃኺ ናኪ እስከ እቲ ጥረምረ ከይሕነቑ ጥቆም ኣይተቕርብዮ። በጃኺ እስከ ዓጽሚ ትሃቢ ኣቐዲምኪ። መን እዮም እዚኦም ዝብልዎ እንድሕልካ ደቀይ። ካብቶም ዝዓበዩ ስጋዕ ዝዝነኣሰ ብኸምዚ ይዓቢ። ኣብ ደቂ ደቅና እውን ዳርጋ ቀሪቡ ኣሎ እቲ ክስታይ። ሕጂ ነዚ ሰብ እዚ ግን ኣነ ሲ ቅድሚ ሕጂ ፍሉጥ ሓቀኛ ታሪኽ ክነግረካ፣ ምስቲ ማህረምቲ ርእሱ ቀጻሊ ይወድቕ ስለ ዝነበረ ዘይንፈልጠን ሰባት ከም ዝሓመመ ፈሊጠን መድሃኒት ሰዲደናሉ። ብድሕሪኡ ግን ንዕኡ ትፈልጥ ሰብ፣ ቀረባ ሰብ ማለት እዩ፣ ደሓን ኣብ ቀጻሊ እንታይ ሽሙ ንገብሮ ገለ ግበሩ እሞኒ ክወስዶ እየ ኢላ። ንደገ ድዩ? ኢንቪቴሽን ኣምጺኣትሉ። ንደገ? ንደገ ክኸይድ። ፓስፖርት ወዲእና ገለ ቅርብ ምስ በልና፣ ወዲእና ምስ በልናዮ፣ ኣነ ብሳንዱቕ ንሃገረይ ኣይመጻን እየ ኢሉና። እዋእ፣ ኣንታ ህይወትካ ኣብ ከምዚ ከለኻ ሲ ንሃገረይ ብሳንዱቕ ኣይመጻን እየ ኢልካና? ዋ ተዋእ። በቃ ኩሉ ግዜ ቀዳማይ ረድኤት ይሓድር ንመጽእ። ኦሮታ ቀጻሊ ዳርጋ ከምዚ ገዛና እዩ። ምስኡ ነይሮም ሕጂ ኣስማቶም ዋላ ተገለጽኮ ሽግር የለን። ሓካይም ብጣዕሚ ክስታይ ተሓባበሩና። ሕጂ ኸኣ መጺኡ ሰብኣይ ይብሉ። እወ መጺኡ። ብቐረባሲ ኣብዚ ኣውደ ቪዥዋል ኣሎ የማነ ሽሙ። ርእይዎ እቲ ክሳቐ ኣብ ቀዳማይ ረድኤት ካልእ ሰብ ክርኢ ድዩ መጺኡ? እዋይ ኣንታ ተወልደ ኢልዎ። ከምዚ ህይወት ተሕልፍ ኢልዎ። ንሕና ደኣ ክንዲ ገለ ትኸውን እንድሕር ርኢናካ ደኣ ከምኡ ደይትመስለና ኢልዎ። ሕጂ ነዚ ጼርካ ግን እቲ ህይወት ከምዚ ክትከዶ ከለኻ ንዓና የሕብነና እዩ። ካብቲ ስነ ጥበብካ ፈልከት ኣይበለን። የለን፣ እሳ ፍጹም ኣይገድፋን እዩ። ፓስፖርት ከዓ ኣሕሪርዋ እዩ። እሱ ዳ ገዲፍናዮ እንዲና፣ ገዲፍናዮ ወዲእና እኮ ኢና ንሕና። ሕጂ ከዓ ኣብ ደቅና ከምኡ ተሰጋጊሩ ኣሎ። ብጣዕሚ ነመስግን ዮናስ ምስ ክልተ ካሜራማንካ። እዚ ዝሃቦ እዩ ዝረኽቦ። እቶም እንዳ የማነ እውን ከምዚ ታሪኾም እሞ እሶም ከለዉ ከምዚ ክንሰምዕ እሶም እውን ክሰምዕዎ ብጣዕሚ እዩ ዘሐጉስ። ንሕና እውን ሂማን እያብ ስነ ጥበባዊት ብስም ኩሎም ተኸታተልቲ EMN ኣዚና ኢና ነመስግነኪ። እቲ ባሕሪ ስነ ጥበብ ናይ ህይወትኪ እውን ኣብ ካልእ እዋን ኣብ ጉጅለ ባና ሓርነት ኮይንኪ ዝሰራሕክዮ ስራሓት ኩሉ ኣብ ካልእ እዋን ኢና ክነዕልሎ። ንሕጂ ብዛዕባ ኣብዛ ስነ ጥበባዊ ስድራ እንዳ ኣቦ የማነ ምስክርነትኪ ከተቐምጢ ጥራሕ ኢና ዓዲምናኪ። ዝሃብክና ድማ ኣዝዩ ኣኻልን ተንካፍን ነጥብታት ኣካፊልክና ኣለኺ። ብስም ተኸታተልትና ኣዚና ነመስግን። ክቡራት ተኸታተልቲ EMN፣ ኣብ መወዳእታ ግን ከም መዛዘሚ ንተወልደ የማነ ሓሳቡ ክንቅበልና ናይ መወዳእታ ከም መዛዘሚ እሞ ተወልደ የማነ፣ እቲ ዕላል ሰፊሕ እዩ ጸኒሑ። ምስዚ ርዝነት ታሪኽ እዚ፣ ምስዚ ናይ ስነ ጥበባዊ ጉዕዞ እንዳ ኣቦ የማነ ብፍላይ ድማ ኣብ መወዳእታ እንታይ ኢኻ ትብሎ ነዞም ተኸታተልቲ EMN? ብናትካ ቃላት ክንዛዝሞ። ጽቡቕ። ኣነ እንታይ እየ ዝብል መስለካ? ኤርትራዊ ሲ ነፍሲ ወከፉ ዛንታ እዩ። ነፍሲ ወከፍ ኤርትራዊ ሲ ሙሉእ ፊልም እዩ ክትብሎ ትኽእል ኢኻ። ኣብ ሆሊውድ ሎሚ እቲ ፊልምታት እናተወደአ እዩ ዝኸይድ ዘሎ። ኣብዚ ንሪኦ ዘለና ናይ ማጂክ ስራሓት ገጾም የተኩሩ ኣሎ። ዛንታ ወዲኦም እዮም። ኣብዚ ግን ገና ዘይተበርበረ ማእለያ ዘይብሉ ዛንታ ኣሎ። ነፍሲ ወከፍ ኤርትራዊ ዛንታ እዩ። ናተይ ንእሽተይ ዛንታ ስለ ዝኾነት ንእሽተይ ኣምጺእኩም ኣለኹም። ካባይ ንላዕሊ ግን ማእለያ ዘይብሉ ዛንታታት ኣብዚ ሃገር ኣሎ። ስለዚ ከምዚ ሕጂ ጌርኩሞ ዘለኹም ዓንቶይ ከተመስግን ጸኒሓ ሂማን ብጣዕሚ እየ ዘመስግን። ሃሰስ ኢልካ ዮናስን ብጾትካን ሃሰስ ኢልካ እንዳ ኣቦ የማነ ገለ ዛንታ ኣለዎም ክትብል ዘኪርካና ማለት እዩ። ስለዚ ከምዚኦም ዘይተዘከሩ ማእለያ ዘይብሎም ዛንታታት ክፍተሹ ዘለዎም ኣብዚ ሃገር ኣለዉ። ነዚኦም ቀጻሊ ከም ትገብርዎ ዘለኹም ዛንታታትን ታሪኽን ናይዚ ህዝቢ ምስናድኩም ክትቅጽሉ እየ ዝላበዎ ማለት እዩ። ምኽንያቱ ሓደ ኣካል ምስናድ እዩ፣ እዚ እቲ ዝዓበየ ምስናድ እዩ። ንስኻትኩም ዘለኩም ሓላፍነት ከኣ ዓብዪ እዩ። ምኽንያቱ ኣብ ገገዛና ኢኹም ትመጹና። ንስኹም ድሕሪ ሰኒድኩሞ ኣብ ነፍሲ ወከፍ ዛንታ ናይ ዝኾነ ንስኹም ዘለዓልኩሞ፣ ንስኹም ዝዳህሰስኩሞ፣ ዝሰነድኩሞ ታሪኽ ኣብ ገገዛና መጸና። ኣብ ገገዛና መጸና እሞ ኩሉ ህዝቢ ብሓባር ይርእየኩም። ንስኹም ዘካየድኩሞ ጻዕሪ ብኣካል ንረኽቦ ማለት እዩ። እዚ ጥራሕ ዘይኮነ ተሰኒዱ ከኣ ንውሉድ ወለዶ ሓድጊ ይኸውን። ስለዚ እዚ ከምዚ ዓይነት ጌርኩሞ ዘለኹም ብጣዕሚ እንዳመስገና ክትቅጽልዎ እየ ዝላቦ። ንዓይን ንከምዞም ከማይን ዝኣመሰሉ ሰራሕቲ ዛንታ ቅያታት ዝኾነ ኤርትራዊ ክፍተሽን ክስነድን እላበዎ ማለት እዩ። ካልእ ኣብቲ ናተይ ህይወት ዓንተበይ ክትጠቕሶ ዝጸንሐት ሂማን፣ ሞት ኣብ ኩሉ ቦታ ኣላ ማለት እዩ። ኣብዚኣ ከለኹ ክመውት እኽእል እየ፣ ሕጂ ገዛ ከይደ ክመውት እኽእል እየ፣ ደገ ከይደ ክመውት እኽእል እየ። ስለዚ ደገ ተኸድካ ዝጥዕመካ፣ ኣብ ዓድኻ ትኹንካ ዝሓስመካ፣ ኣብ ዓድኻ ዝጥዕመካ፣ ኣብ ደገኻ ዝሓስመካ ማለት ኣይኮነን። ንስኻን ሓርኮትኮትካን፣ ንስኻን ዕጫኻን፣ ንስኻን ዕድልካን እዩ። ስለዚ ምማት ምማቱ ኩሉ ግዜ ኣብ ዓድኻ ክትመውት፣ ክትጸግብ ክትጠሚ ኣብ ዓድኻ ክትከውን ዝበለጸ እዩ። እማ ኣጋጣሚ ኮይኑ ምናልባት ገሌና ደገ ገሌና ውሽጢ ንነብር ንህሉ ንኸውን። ኣብ መወዳእታ እንድሕር ርኢኻያ ግን እቲ ንደልዮ ታርጌት ምስ ሃረምና ካብ ዓድኻ ንላዕሊ የለን ማለት እዩ። ኣብ ካልእ ኣገልጋሊ ኢኻ ትኸውን። ምግልጋል ምግልጋሉ ኣብ ዓድኻ ኮንካ ትሰርሕ፣ ዘፍርኻዮ ንዓድኻ ይኸውን፣ ዘፍርኻዮ ንህዝብኻ ይኸውን። ስለ እሱ ኸኣ የኹርዕ። ኣምላኽ ይመስገን። ምናልባት ብዙሕ ግዜ ሎምስ ኣይሓልፋን እዩ ዝብሉኒ እዋናት ነይሩ እዩ። ወላ እውን ንባዕለይ ደቀይ በለ ጸውዕለይ ዝበልኩ እዋናት እውን ነይሩ እዩ። ናይ ፈነዋ እዋን ማለት እዩ። ትርኢ እሞ ግን እቲ ሓካይምካ ህይወት ዝሰኹዐልካ እሞ ትምለስ። ዲርዲር ትብል ከኣ ንጽብሒቱ። ስለዚ እዚ ኣይኽላኣና፣ ዓድና ኣይኽላኣና። በዚ ኣጋጣሚ ብኸምኡ እየ እምበኣር ነቲ ብዙሕ ዕድላት ናይ ደገ ሕጂ ረብሪቦም እዮም። እቶም ናይ ደገ ቤተሰብ ዝበሃሉ ረብሪቦም እዮም። ማለት ከምዚ ንዓባ ሕጂ ገለ ኣይልምኑን እዮም፣ ካን ቅጭ ኣምጺኦም ዋላ ገዲፎም እዮም። ገለ ሓገዝ ተነይሩ ከማን ገዲፎም እዮም። ማለት ኣነ ንኸድሕነሎም እዩ እቲ ዕላማ ነይሩ። ኣነ ግን ኣብዚ ዓደይ ከለኹ ድሒነ ኣለኹ። እዚ ከምዚ ክምላኣልና ከዓ ተስፋ ንገብር። ስለዚ ደሓን እዩ፣ ፀገም የለን። ዓድኻ ምፍቃር ከዓ ፅቡቕ እዩ። ከምኡ እየ ድብላ ነይረ። እንተመይተ ኣብዛ ፅርግያ እሙት በቃ። ኣይከይድን እየ ንደገ። ትኬት መፂኡ እየ ድብለካ ዘለኹ። ትኬት መፂኡስ ተዋሂበ እየ። ብገስ ኢኻ ተባሂለ። ኣይከይድን። ኣሕሪርካያ ግን። በቃ ስድራ ለሚኖም፣ ንሳ ለሚና፣ ካልኦት ለሚኖም ማለት እዩ። ሕጂ ምርኣይ ፅቡቕ እንድዩ፣ ክዛወር ፅቡቕ እዩ። ክትዛወር ኢልካ ክትከዶ ፅቡቕ እዩ። ኣዴካ ክዛወር ኢልካ ቦታታት ክትርኢ፣ ከምዚ ዝተፈላለየ ሲኖግራፊ ክትርኢ፣ ባፅዕ ክትርኢ ትደሊ፣ ከረን ክትርኢ ትደሊ፣ ፅባሕ ንግሆ ምናልባት ሞስኮ ክትርኢ እንድሕር ደስ ኢሉካ፣ እሞ እንድሕር ዓቕምን ዕድላትን ኣልዩ ክትከይድ ትኽእል እያ። ነውሪ ኣይኮነን። ሓፈሻዊ ግን ነዚ እንፈልጣ ዘለና ህይወትና ማለት እዩ። ኣበይ ደረጃ በፂሓ ኣላ ኣነ ከም ተወልደ እፈልጥ እየ ማለት ሲ፣ ኣብኡ ከይደሲ እንታይ ለውጢ ከምፅእ ይኽእል? ኣብ ርሓንጎል ዘሎ ስክጆስ እንታይ ክገብርዎ ክኽእሉ ብደገ ይኽእሉ? ስለዚ እታ ሓንቲ እዚኣ እግዚኣብሔርካን ጥዕናኻን ኣሚንካ፣ ሓካይምካ ኣሚንካ ምቕፃል እያ። ኣብቲ ስነ ጥበብ ከዓ ምሕምባስ እያ። ኣብቲ ስነ ጥበብ ከዓ መእበዲ እዩ ማለት ሲ ናትካ ህያብ እዩ። ስለዚ ብኡ እናተኣበድካ፣ ብኡ እንዳፍረኻ ምንባር ይሓይሽ። ካብኡ ኮንካ ክትሕከም ኢልካ ኮፍ ትብል፣ ኣብዚ እንዳፍረኻ ፍርያት ካብ ቅድሜኻ እንዳርኢኻዮም ክትነብር ደስ ይብል። እቲ ሞት እሞ ይተርፍን እዩ ማለት ሞት ኩሉ ሰብ ክመውት እዩ። ስለዚ እሱ ናይ ኣምላኽ ጉዳይ እዩ። ንስኻ ግን ክሳብታ ሰዓት እቲኣ ከተፍሪ ኣለካ። ዝገርመካ፣ ሎሚ እንድሕሪ ኤመርጀንሲ ኣትየ ሆስፒታል ሓዲረ ንግሆ ከም ፀማልያ ኮይነ ወፅየ። ድሕሪ ቀትሪ ግን ልክዕ ጥዑይ ይምለስ። እንታይ እየ ዝምነ ኣነ? መዓስ ቁሩብ ሕሽ ትብል እሞ ብታ ስነ ጥበብ ይምለስ። ዲካን? ስለዚ ኣይኮነን ዶ ደገ ከይድካ ንስነ ጥበብ ኣወንዚፍካ ነብስኻ ከተድሕን ምፍታን ግዜ ምቕታል ሲ ነዛ ሕክምና ማይ ሓዲረ ንፅብሒታ ዝወፀላ ይህወኸላ ማለት እዩ። እቲ ስራሕ ምእንቲ ክምለስ እቲ ህይወት እዚ እዩ። ስለዚ ሎሚ እንዳ ኣቦ የማነ ብሓፈሻ ኣጋጣሚ ናይ ዕድል ጉዳይ ኮይኑ ሕጅስ ነብሳ ናይ ግራ ጉዲ ኮይና ኣደይ ደዊላ እንታይ ደስ ምበለና ከምቲ ዓንተወይ ዝበለቶ ኣብ ኣካል ረኺብኩም ካብ ኣፎም ክትረኽቡ ከለኹም እንታይ ዓይነት ሰባት እዮም ካብ ቃላቶም ክትረኽቡ ከለኹም ዝሓሸ እዩ። ስለዚ ሓደ መዓልቲ ክውን ክኸውን ይኽእል፣ ግን ንሕና በቲ ዓቕምና ደረጃ ምስ ናይ ኩሉ ዕቃበታቱ ከም ስድራይ ከምዚኦም ንሕና ከምዚ ኢና ክንብል ኣሰካፊ ስለ ዝኾነ ንዝተሓተትናዮ ግን ምጡን መልሲ ሂብና ክንከውን ተስፋ ንገብር። ስለዚ ቴንኪዩ፣ ብጣዕሚ ነመስግን፣ ብጣዕሚ ነመስግን። ቀጽሎ። ኣዚና ኢና ነመስግነኩም። ንሕና እውን ብስነ ጥበባዊ ተወልደ የማነ ከምኡ ድማ ስነ ጥበበኛ ሂማን ኢኣብ ብስም ኩሎም ተኸታተልቲ ኤሜን ኣዚና ነመስግነኩም። ኣብ መወዳእታ እውን ብጽብቕቲ ነጥቢ ኢኻ ዛዚምካልና። ኣነ ኩሉ ግዜ ሽግራተይ ዘይኮንኩ ጸጋታተይ እየ ዝጽብጽብ። ጭንቀት ክትፈታተነኒ እንተጀሚራ ድማ ብስነ ጥበብ እየ ዝእብዳ ኢልካና እሞ ብጣዕሚ ወቓዒ ነጥቢ እዩ፣ ዝገርም እዩ። ዝኸበርኩም ተኸታተልቲ ኤሜን እሞ ስነ ጥበባዊ ስድራ እንዳ ኣቦ የማን እንታይ ትመስል ብዝብል ዛዕባ ኣልዒልና ካብቶም ስድራ ንውክልና ብምውሳድ ክንገብሮ ዝጸናሕና ዕላል ሕጂ በዚ ንዛዝም ኣለና። ንስለ ምክትታልኩም ድማ ኣዚና ነመስግን። ኣብ ቀጻሊ እዋን ናይ ነፍሲ ወከፎም ኣብቲ ውልቃዊ ህይወቶም ኣቲና ጉዕዞ ስነ ጥበብ ዝሓለፎ ህይወት ክሳብ ሕጂ እውን ዘለዎ እንታይ ይመስል ብስፍሓት ከነዕልለኩም ኢና። ንሎሚ ግን ኣብታ ስድራ ጥራሕ ኣተኲርና ዝገበርና ዕላል በዚ ንዛዝም ኣለና። ምሳኻትኩም ጽናሕና። ኣዳላውን ኣቕራብን እዚ መደብ ብዮናስ ኣብርሃም ገረኣልፋ እየ። ምስ ሰኣልትና ፊት ንፊተይ ዘሎ ሚካኤል ህዝቅያስ እዩ። ብየማነይ ዘሎ እውን ሰሎሙን ደበሳይ እዩ። ክሳብ ከምሎም ብኻልእ ትሕዝቶ ንረኽበኩም። ኣብ ዘዘለናዮ ብሩክ ቅነ ተኸታተልትና።